ሰላም ሰላም ቤተሰብ፣ ከመይ ውዒልኩም? ሰላም ንዓኹም ይኹን። ሰላም ሰላም፣ ከመይ ውዒልኩም? ድምፀይ ይስማዕ ኣሎ ዶ? እንዳሰራሕኩ እየ ክሳብ ገዛና ዝመፁ። ጸግየ መዓረይ፣ እንቃዕ ደሓን መጻኺ። ሰላም ንዓኺ። ሰላም ዲኸ? እወ፣ ሎማዓንቲ ናባየ ከፊተ ገዛ። ምስራከይ ጽሒፋትለይ ነራ ሎማዓንቲ። ድምፀይ ይስማዕ ኣሎ ጸግየ መዓረይ? እንቃዕ ደሓን መጻኺ መጀመርታ። ንበሪ። ሰላም ዲኺ ተረፈ? ከመይ ይኸይድ ኣሎ ዩቱብ? ገዛና ሓሙስ ውስጥ ቆልዑ ካብ ዘደቅስ ክትሕዝነይ። ንዓና እኮ ሰዓት 7 ኮይኑ እኮ ጸጋ ሓፍተይ፣ ብዚ ናይ ኤሮፓ ሲ፣ ብዚ ናይ ላይፍ ምእታው ብጣዕሚ ከቢድ። ሓቂ ዘረባ ሰዓት 7 ቆልዑ ይድቅሱ እዮም። ስራ ኩሉ ግዜ ገዲፍካ ክትከይድ ላይፍ ገዛኻ ከፊትካ ሲ፣ ንስና ደኣ መስገን እምበር። ኣራይ ፀጌ ማዕረይ፣ ሰላም ሰላም፣ ከም ሓደሽቲ መፀለኹም፣ እንኳዕ ደሓን መፀኹም። ሰላም ንዓኹም ይኹን። እሺ፣ ፀጌ፣ ፀገም የብሉን፣ ሕራይ። ክብረት ይሃበለይ ዝሓፍተይ። ኣነ እውን ፃወት ኣለዋ፣ ሕጂ ደኣ ፃወት ኣለዋ። ኣብ እንዳ ሳሎን ከይደ ናብ ክሽነ ኣለኹ፣ ሓደ እናበልኩ ስኢነ። ንክፈት ደሓን ሸር ገብርለይ። ዋይ፣ ኣንቲ ናብ ግሩፕ ከይሰደድኩ ስቕ ኢለ ይዛረብ ኣለኹ ዝብል። ኣነስ። ፀጉየይ ናብ ግሩፕ እባ ሸር በለይ ፀጋ ሓፍተይ። ኣነ በዚኣ ሲ በዛ ቴሌፎን እዚኣ ከዓ ግሩፕ የለኹን፣ በዛ ሓንቲ ቴሌፎን እየ። ከመይ ገይረ ላለ ሸርኩም ዘላ ወፂ? ይጥዕመኪ ፀጌ ሸር እባ በልዮ። ናብ ራኪ ክሰዶ። ኣቤት ኣቤት፣ ሰልየ ማዕረይ፣ ኣድሓን መፀኺ፣ ሰላም ንዓኺ ይኹን። ራኪ ማዕረይ፣ እንኳዕ ደሓን መፂኺ፣ ሰላም ንዓኺ ይኹን። ራኪ ማዕረይ፣ እንኳዕ ደሓን መፂኺ፣ ሰላም ንዓኺ ይኹን። ዘቡየ፣ ከመይ ውዒልኪ? ማዓረይ። እግዚኣብሔር ይመስገን። ደሓን ዶ ውዒልኪ? ከመይ ውዒልኪ? ደሓን ዶ? እግዚኣብሔር ይመስገን። ከመይ ውዒልኪ? ሰዲድክለይ ጸኒሕክስ ኣብ ትግራይ ስልኪ ሒዘ። ኣታ ዓጸውዎ ኪዱ በቃ ኣኽረኩም ኣትዮም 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 ኢለዮም። ሕጂ ዓጸዮም። ጸገም የለን ራኪ። ኣነ ኸዓ ኣዳልየያ 5 ጎደል ገለ ክትከውን ከላሲ ኣዳልየያ። ሽዑ ኣብኡ ከለኹ ሽዑ ሸር ኢለያ። እንታይ እያ ትበሃል ንዓይ ሓደ ሓደ ግዜ ኲናት እንድያ ትኾነኒ እዛ በዚኣሲ ክትከብድ መዓት እያ መጀመርታ ግዲ ኮይነስ። ትርስዖ ኢኻ ክገርመካ፣ ዋላ እተዊ ዋላ 10 ግዜ እተዊ ትርስዖ ኢኻ። መሓቀ ንበይነይ እንድኣ መሲልኒ እንታይ ክንደይ ክብድ እዩ። ታዋን ኢኻ ትርስዖ ኢላ። ኣይረኣኽን እንዶ ብቐደማይ ብናይ ባዕለይ ኮምፒውተር ኣትየስ ዓጀውጀው። ትርስዖ ኢኻ ብጣዕሚ። ካልኣይ ከዓ ሰብ ይመፅእ ኣሎ ኢልኪ ስለትሓስብስ ከይትጋገይ ገለ ስለትሓስቢ በቃ ዘይትነኽእዮ ነገር የለን። ብጣዕሚ ገርመኪ። ያ፣ እንኳዕ ደሓን መጻኹም ሰሉመይ ጸጋ ታሕቲ ዘለኹም ኩልኹም ቤተሰብ ገዛና። እንኳዕ ደሓን መጻኹም ገዛና። እንታይ ዶ ዝገብር ዘለኹ ራኪ? እታ መስቀሊት እንደሲ ኮፒ ተገበርኩ ተጸቆጥኩ ተጸቆጥኩ ተኣብየን ጸኒሓ ዝስቕ ዶ ኢለ መንጎ። እወ ስቕ ኢልኪ ነርክሲ ድምፂ ግዲ ተዓፂኹ ዝፀኒሑ ምስ ተዛረብኪ። ዋ ሎማዓንቲ ደኣ ጽቡቕ እምበር ሰሪሓትለይ ትማሊ ገለስ ኣብያትኒ ነራ ለቀነ ደደይበስ ምለሰኒ ቀንያ። ያ። ግዜ ኣለዎ ቴሌፎናት ከምኡ ዝገብረሉ። ከምኡ እዩ ሓደ ሓደ ግዜ። ወዲ ዓዲ እንኳዕ ደሓን መጻኻ። ፈተ ማዓረይ ሰልየ ኣንቲ ጓለይ እንዳኸተመኩም ኣቢሉኒ በቃ ዘዝሓለፍኮ ሰተ። መን ሰተ ድዩ? ዋ ቅልቅል ኢለ ኣብታ ገዝኡ ክነግረኪ ይክእልኒ። ለፊተይ ይብልዮ ስቕ ዝብል። ሰላም ሁላችሁም፣ እንኳን ደህና መጣችሁ ውዶቼ። Oh, ሰተ ሽኮር። How are you doing? ክቡራት ቤተሰብ። How are you doing? ለካ። ከሴ። ሚት ጌርካዮ። ወየ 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 ቤተሰበይ ወየ፣ ደሓን ዲኹም? ከመይ ኣለኹም? ሰናይ ዲኹም? ኩሉ ኣብ ቦስቶ ድዩ? ኩሉ ሰናይ ድዩ? እግዚኣብሔር ይመስገን ሰተ ሓወይ። ኦ ጀርመነይ። ኣይ ኣዲተይ ማዓረይ። በብሪጋዶ ተዛረባ። How are you doing? I am fine, I am fine. What about you? I'm good. ሃይ እዘን ንኣሽተን ዘለዋ ንሓሙሽተ ፍረ ክተውፅአን ዲኺ ዲኺ ጠፊእና። ኣንተ እንደ ክዛረብ ሰሚዐካ ኣብ ናይካ መደብ። ሂንዳውያን ኣለዎ ንኣርባዕተ ሓሙሽተ ድመፁስ ዓቕለ ይትፀበኒ። ሓደ ምኽሪ ክመኽረካ። ንእዮበይ ብሎክ ግበሮ። ለድሕሪ እንዳኸደ። ኖ ኖ፣ እዮበይ የድልየኒ እዩ። ንዕኡ ደልየን ገፈፍ እናበላ ክመፃ ማታ። ኖ ኖ፣ ብሎክ ግበሮ፣ እመነኒ። ብዙሕ ሰብ ክመፀካ እዩ ንዑ ብሎክ ተጌርካዮ። ኣይ ደሓን ደሓን፣ ምስኡ ክራሰና ዝመፃ ኣዋልድ እንኳ ኣይትርእየን። መዓት እየን ምስኡ ክራሰና ዝመፃ፣ ኣነ ከዓ ኮነ ኢለ ደሽቃብጥ። ኔቦሎ ገለ ብለን ምሽ ኖ ኖ፣ ምስኡ ሕሸና ገለ ብላ ክሰ፣ እሺ ንዓነ በላ። ቁሪ ድዩ ዘሎ ዓዲስ ተስፋ ወይ? ቁሪ ድዩ ዘሎ ሕጂ ባኹም? እዋ፣ እወ፣ ማይ ኪፍ ኪፍ ይብል ኣሎ፣ እንታይ ከም ዝኾነ። ኣንተ ዝበልኩኻሲ ድምፁ ክፅብቕ መዓት እዩ። ናይ መን እዩ እዚ ዩቱብ ክብሉ፣ ናይ መን እዩ ድምፂ ክብሉኻ እዮም እንዳበልኩ ነይረሲ። ናይ ዮኒ ናይ ሓውካ ተኮይኑ ደኣ በቃ ዕድለኛ ኢኻ። ዋላ ሓንቲ የድልየካን፣ ኤዲተ የድልየካ፣ ገለ የድልየካ። ብጀካ እታ ፕሮፋይል ካልኣይ የቐምጠላን እየ። ባዕሉ እንድዩ ግን ሳብስክራይብ ገለ ገለ ትብል ከዓ የቐምጠላ። ተወዲኣ። ኣብ ናቱ ቪድዮ ግን ኣይሰቕሎን ምሽ? ነንበይ ድምፂ ጥራይ ዘሎ እምበር ካልእ ይሰቅል እዩ። ከምኡ ዓይነት ተመሳሳሊ ግን ድምፂ ሓደ ዓይነት እዩ። ኣፕላይ ምንም ኣይኮነን። እሱ እንድሕር ደኣ ኮፒራይት፣ እሱ እንድሕር ደይከሲሱ እኮ ኣብ ከምዚ ብዙሕ ኣይኮነን። ዋ፣ ብስሩ ግን ብጣዕሚ ንፉዕ። ካበይ የምፅኦ እቲ ታሪክ ከ? ከምዚ ክንፍዕ ማለት እዩ። ኣሎ፣ ኣሎ፣ መፅሓፍ ኣሎ ኣብ ገዛና። ኣሃ። ኣብ ገዛና ኣሎ መፅሓፍ። ዋው፣ ብጣዕሚ ደስ ይብል። ብጣዕሚ ኣነ ካብ ናይ ሰብ ድዩ ጥዒኑ ዝሰቕሎ ዘሎ ዝኾነ ሪዩዝ ክብልዎ እዮም ኢለስ ክዛረብ ከለኹ ኢኻ ለማዓንቲ ከዓሲ ብጣዕሚ ደስ ዝብል። እቲ ሃብታም ሰብኣይ ዝበልኩኻ ከዓሲ ኣብቲ ታሪክ እቲ ሃብታም ሰብኣይ ንኣምላኽስ ክንደየናይ እዩ ብቐልጢፉ ሰሚዕዎ፣ ተረዲእካ ኣባህላይ? ነዚ ድኻ እዚ ሲ እንታይ ክትገብር ኢኻ ፈጢርካዮ ኢሉ ኣምላኽ ንኣምላኽ ምስ ሓተቶ እቲ ሃብታም። እዋ። ሽዑ እቲ ክንደይ ትጭክን ኢኻ፣ ነዚስ ከመይ ጌርካ ትፈጥሮ እንዲ ኢልዎ። እግዚኣብሔር ከዓ እንታይ ኢልዎ? ንስኻ እምበር ጨካን እናሃለወካ ዘይተካፍል ኢልዎ። ሕጂ ሽዑ በቃ ሽዑ እቲ ሃብታምሲ በቃ ብድሕሪኡስ ንሰባት እንዳረድአ ህይወቱ ክስታይ ገይርዎ ማለት እዩ። ሕጂ እንታይ ምሂሩና ኣነ ብዙሕ ግዜ ሃፋትምስ ይገፍዑ፣ የጋፍዑኻ ደኣ እምበረይ ቀልጢፎም ናይ ኣምላኽ ቃል ኣይሰምዑን። ተረዲእካ ድዩ? ሕጂ ኣብቲ ታሪክ ዝገበሮስ ፅቡቕ እዩ። በቃ ደስ ኢሉኒ እየ ዝበልኩኻ። ቀልጢፉ እቲ ሃፍታም ከዓስ ቀልጢፉ ንእግዚኣብሔር ሰሚዑ ክብለካ ኢለ እየ። ብቻ ደስ ዝብል ታሪክ እዩ። ብጣዕሚ መምሃሪ ታሪክ እዩ። ፅቡቕ ታሪክ እዩ ወዲ ሓወቦይ። ቀፃሊ፣ ቀፃሊ፣ ቀፃሊ። እዋ፣ እሞ እዚኣ ደኣ ሞኒታይዝ ምስ ኮንካ እንድያ ፅብቕቲ ነይራ። ይኣኽለካ ሞኒታይዝ ገበሮ መጀመርያ ምእንቲ ቅርሺ ክትረኽበሉ። ዋላ ሓንቲ ኢኻ እኮ ዘይትረኽበሉ እንድሕር ስቕ ኢልካ ስቕ ኢልካዮ ዝኹሉ። ዋዕ፣ እሞ እንታይ ካልእ ቪድዮታት ዶ ክንፅዕን እሞ? ሪኣክሽን ዶ ክንፅዕን? ኣይትፅዓን፣ ካሊእ ሪዩዝ ከይብሉኻ ዝብለካ ዘለኹስ ይኣኽለካ እዩ። እንድሕር ሰዓት መሊእካ ሰሙን ገለሲ ዋላ ፅናሕ ደሓን። ሽዑ እሞ ናብቲ ሓደ እኮ ምስጋር ኣብይኒ። ናብቲ ሓደ እኮ ምስጋር ኣብዩ። እንታይ ኮይኑ እዩ ከወደይ? ኔትወርክ ኮይኑ ይኸውን። ሰዓት ማለት ድዩ ተተ? ክንደይ በፂሕኪ ዘቦኸ? ዋይ፣ ሕጂ ዶ ደሓን ፅቡቕ ከይድ ኣሎ። ሓደ ሓደ መዓልቲ ሕርቀካ፣ ሓደ ሓደ መዓልቲ ከዓ ፅቡቕ፣ 2600 በፂሐ። ዋው፣ እኮ ካስቴ ናትካ ናይ ኔትወርክ ሽግር እዩ ዝኸውን ዘይወረደ። ናይ ኔትወርክ እዩ ናተይ። እዎ። ወረ ኣነስ መዓዘይስ ኣፕላይ ገይረ ኢለ ነቲ ኣፕላይ ትብል ጠዊቐ እየ። መዓዝ ክንደይ ይገብር? ነዊሕ ገይረ ኣለኹ። ዋ። ጠዊቐ እያ። ቅጫ ብጫ ተተይ ኩሉ ሻዕ በሪኻ ምስ ረኣኽዋስ ደስ ኢላትኒ። ሽዑ እንታይ ኢልካ ሽዑ? እንታይ ኢሉካ? ኣብ መስርሕ ኣለና ኢሉኒ። ብሓቂ በል። ብሓቂ። ማለት እስኪ ከምዚ እሞ ዘቡ እንታይ ኢልካ? ጠዊቕካያ ምሽ? ጠዊቐያ ምሽ? ንማሕበር ግን ክትከውን ገለገለ ዝብል ኣሎ። ኣባልነት ክትከውን ግን ኢሉኒ ሃፍ ሞኒታይዝ ኢሉኒ። ማለተይስ ኣብ 3000 እዩ ተጠዊዑ። ኦኬ፣ ኦኬ፣ ተረዲእኒ። ሃፍ ሞኒታይዝ እዩ ኢሉኒ። ካብ ሰብ ጊፍት ክትቅበል ትኽእል ኢኻ። ብኣድቨርታይዝ ትረኽቦ ገንዘብ ግን የለን ኢሉኒ። እዋ፣ ሓቁ እዩ። ኣይ፣ ኣነ እኮ ብምሉእ ጸገም ዝበሃል የለን ኢለ እቲ ናይ እንታይ ይበሃል? እታ እንታይ ይበሃል? ወሊዐያ። ወሊዐያ 4000 ምስ ኣተኹ ባዕሉ ክተሓሓዞ እዩ። ርግጸኛ ኣብ 3000 ሞኒታይዝ ክብለኒ እዩ። 4000 ባዕሉ ክተሓሓዞ እዩ፣ ሞኒታይዝ ክኸውን እዩ። ምንም ዝመላእካዮ ነገር የለን። ኣድራሻ ኣድሴንስ ገለ? ኣድሴንስ ሓዚ ኣለኹ። መሊእካዮ? ኣይ፣ እንታይ ይበሃል ኢላትኒ፣ ከነኣ እንታይ ኢላትኒ? ኣድሴንስ ምላእ ኢላትኒ። ግን ባዕሉ ኣብ ኢሜይልካ ቅድም ክሰደልካ ኢላትኒ። እዋ፣ እሺ ኢለያ። ግን ኣድሴንስ ባዕልኻ እውን ክትሓትት ትኽእል ኢኻ። ኣድሴንስ ክመልእ ደሊልካ ክትሓትት ትኽእል ኢኻ ኢላትኒ። እዋ። ኣይ፣ ንሓደ ሓንቲ ጸገም የብሉን ኢለ። ኣድሴንስ ባዕልኻ ትመልእ ተደሊኻ ትመልእ ትኽእል ኢኻ፣ ተደሊኻ ምላእ ምስ በለካ ከዓ ክትመልእ ትኽእል ኢኻ ኢላትኒ። ኣይ፣ ጽንሓለይ እዋ። ምላእ ኣይበለኒ። ደይ ስቕ ኢለ እየ እታ ኣፕላይ ገይረያ ዘለኹ። ቅጭ መጺኣትኒ በሪሃ ምስ ረኣኹ 10 ግዜ ኢለያ። ደስ ክትብለካ ካብ ጥቡቕ ምስ ኣበልካያስ ኩሉ ነገራት የብርሃልካ። ወላ እቲ ኦረንጅ ገለ መለ ኩሉ ይበርህ። ወሳኒ እዩ ግን። በሪያ ርእየያ ኢልካ ትጥውቕ። ክንደይ ጌርካ ትጥውቐስ? ኖ፣ ኖ፣ ከነኣ ዝሕግዘኒ እንድያ፣ ከነኣ ኣነ ከዓ ከምዚ ግበር ገለ ስለ ትብለኒ እምበር ደፋር ኣይኮንኩን እኮ ኣነ። ከነኣን ኣበይ ዓዲ እያ ትነብር? ከነኣን ፈረንሳ እንድያ። ፈራንሳ እያ ትነብር። ኦኬ። ሽኮር እያ ደስ ትብለካ። እዞም ቤተሰብ ደኣ እንታይ እዮም ናይ ደሓን? ግና ትሽዓተ ሰባት ኣለና ምዃን። ትሽዓተ ሰባት ኣለዉ ብታሕቲ። ዋ፣ ትሽዓተ ሰባት። ክፍቲ ድዩ ዘሎ እቲ ሰብ ዋላ እንታይ ግን ኣብ ታሕቲ ግን ትሽዓተ ሰባት የለውን። ሰለስተ ኣነ። ሞባይላት ኣለኪ ዝኸፈትክዮ ዘይ? ሰለስተ ክልተ፣ ሰለስተ ኣለኒ ብናተይ ጥራይ። እወ። ኣነ ብክልተ ከፊተ ኣለኹ። ሓንቲ ሞባይል ኣብ ታሕቲ ኣላ። ኣነ እውን ካልኣይቲ ምዛ ደየብኩዋ ካልኣይቲ ከዓ ካልእ ኣላትኒ ከፊተ ኣለኹ። እወ፣ ኣነ እውን ኣብ ታሕቲ ካልእ ኣላትኒ። ኣብን ራሄል፣ ኣብን ኣብ ታሕቲ ካልእ ኣላ ምሳይ ኣብዚ። ያ። ኣብን መን እዩ ዝበሃል ኣለዋ። ኣቢ፣ ጸጋ፣ ሰሉ መፂአን ኣለዋ መስለኒ። ካልእ ኣነ ሰለስቴና ኢና። ክንደይ ሞባይል ኣብ ታሕቲ ለኪ ዘዩ? ናትኪ ዝወላዕኽዮ፣ ዘብራህኽዮ ሞባይል? ሰለስተ። ሰለስተ ምሳኺ ኣሎ። ሓደ ናተይ ኣርባዕተ፣ ናይ ራኪተይ ኣርባዕተ፣ ሓሙሽተ፣ ጸጊ ሽዱሽተ። ኦኬ፣ ሰሉ ሸውዓተ። ኣቢተይ ሸሞንተ። ሓደ ሰብ፣ ክልተ ሰብ ዳ ካበይ መፂኦም? ኣበይ ኣለዉ ዳ? ዳመን እዮም? 10 ኮይና። ሰብ ኣቢት፣ ራኪተይ። ኣይሰማዕናካን። ሄሎ። ላዕሊ ዘለና፣ ላዕሊ ምስ ኣለና ንሕና፣ እቶም ላዕሊ ዘለዉ ወላ ቁፅሪ ይሕሰብ ድዩ ብታሕቲ? ከም ዘሎ ሰብ ድዩ ዝሕሰብ ወላ ኣብ ታሕቲ ጥራይ ዘሎ እዩ ዝቁፀር? ኣይ፣ ላዕሊ ዘሎ ሰብ ይቁፀር እንታይ ይኸውን? ኣነ ህዝቢ ካልኣይቲ ዝኸፈትክዋ ዝሪኣ ዘለኹ እየ እምበር። 10 ፅቡቕ ኣሎ ማለት እዩ። 10 ሰብ ፅቡቕ ኣለና። 10 ኣለና። እወ። ገዛና ኣይወፅን። መፂ ደሞ ዘቢብ ሰለስተ ኣላ፣ ኣነ ንስኽን በብክልተ ኣለና፣ ሸውዓተ ኮይኑ። ኣብ ታሕቲ ሰለስተ ተለዎ 10። ልክዕ ኣብ ታሕቲ ሰለስተ እየን ዘለዋ፣ ኣብ ላዕሊ ዘለና ንበዝሕ ማለት እዩ። በብክልተ በብሰለስተ ኣቢልና ዶ? እዋ፣ እንታይ ደኣ እሞ ምውልዕ ምብርሁ ደይተረፎስ ኣብርሃ ኣቢልካ ሓደ ሰዓት ተፀኒሕካ ብክልተ ሞባይል ፅቡቅ እዩ። ሓገዝ እዩ ዝኾነ። ንስኻ ክርእየካ ከለኹ ኣብዛ ጥቃይ ክትፀንሕ ክትኣቱ ከለኻ ንስኻ በዛ ሓንቲ ብክልቲኤን ገለ እቱ እቱ ዝብለልካ ዋላ ኣነ ከማን። ከመይ ዲኺ ናይ ጀርመን? ደይመጻኹም ኮይኖም ናይ ጀርመን እምበር ለባማት እኮ ኢኹም። እዋ። ኣይ፣ ናይ ጀርመን ስቕ ኢሎም እዮም ከሰ ግደፍ። ናይ ጀርመን ስቕ ኢሎም እዮም። ሜንታላት እዮም ዶ? ይብልካ። ናይ ጀርመን ስቕ ኢሎም እዮም። ግን ካብ ናይ ጀርመን ሲ፣ ካብ ናይ ጀርመን ዝገርመካ ጓላት ግን ንፉዓት እየን ሓቂ ይሓይሽ። ኣጓላት ንፉዓት እየን። ከመይ? ክብረታ ናራሄደ ማዕረ። ኣቡቹ፣ ከመይ ማለት እዩ? ኣቡቹ ትዝክራ ዶ? ክትነፍዕ ዝነበረት ኣብዚ ምንቅስቃስ ገለ። ኣቡቹ ጎበዝ እያ። ካብ ኩሉ፣ ካብ ኩሉ ኣብ ሰዓታ። ደስ ክብላኻ መዓት እየን። ለትሽ ዋላ ሕጂ ጸጊምዋ ኮይኑ እምበር። እወ፣ ለትሽ ከ ትዝክራ ዶ? ለትሽ ከኣኒ ጸጊምዋ ኮይኑ እምበር። ለትሽ እያ። ኣላ ሆላንድ ለዋላ ሳማን ንረኸብ ኢና። ስርዓት ግበር። ሒዘዮም ኣለኹ። ዋ፣ ክፋለ ሓወይ ሒዘዮም በጆኻ። ሒዘዮም። ሽኮር። ኣወዳት ናይ ጀርመን ግን ስቕ ኢሎም እዮም። ዋ፣ ግዲ ይባኸል። እቶም ናይ ኣወዳት ናይ ጀርመን ከመይ ድዮም መሲልኪ? ስቕ ኢሎም እዮም። ዋዒ ጥራይ ዘለዎም። ኣብ ግዜ ዝሓል ወላ እዮም ደይዝሕሉ። ኣይደምፁኻን እዮም። ያ። እዮም ድብሉ። ያ። እወ። ንሕና ብኦም ንሳቶም ከዓ ከምዚ ኣና ኣይንመሓላለፍን። ከማ ትበሃል ነገር የለን። እስኪ በሊ፣ እስኺ ድማ እንታይ ጀርመን ኣሜሪካ ግዛዕ ምዛዕ ደኣ ኩሉ ሓደ እንድዩ። ግን ሲ፣ እቶም ናይ ጀርመን ኣወዳት ሲ ስቕ ኢሎም እዮም፣ ስቕ ኢሎም እዮም እብለኪ ኣለኹ። ራሄል ብኦም ኣይትምፅኒ። እንታይ ኣለውና መሲልኪ ጀርመን ሕጂ? ኣድማስ ተዝመፅእ እንታይ ገይረኪ ምበለ? ኣድማስ ጀርመን እዩ፣ ክብሮም ጀርመን እዩ፣ ከፊላ ጀርመን እዩ፣ ኣብሪሽ ጀርመን እዩ። ጸጋ ጀርመን እያ፣ ኣነ ጀርመን። ኣጓላት መዓስ ኢለ? ኣጓላት ኣኽቢረክን እኮ ስቕ ዘይትብላ። ሕራይ። ኣይክብርና እኮ። ኣይትገብርን እያ። ጃና እንድያ። ናይ እንድያ። ሰተኻ ክብለኒ። መዓት እዩ በቻ ጀርመን ብዙሕ ሰብ እዩ ዘሎ ኣባና። ብዙሕ ሰብ። ተመስገን እዩ። ተመስገን እዩ። ፋጅን ኣፍሪቃ ኣለና፣ ኤውሮጳ ኣለኹም፣ ኣሜሪካ ኣለኹም። እስያ ግን የብልና። እስያ ኣለዋ እባ ወይ ለየኸ። ስነ ስርዓት እባ ግበሩ። ኣይንዛረብን ይብል ኣሎ። ኣቢታይ እንኳዕ ደሓን መጻኹም። ደዩ ዶ? ኣይ እንታይ ወስኹልና ኢልናኩም ኢና። ክንዲ ሰላም ዘቢባ፣ ከመይ ውዒልኪ? እንታይ ክውስኸሉ፣ እንታይ ክውስኸሉ ዝደሊ እዚ ሕጂ? ደሓን ዶ? እንታይ ደኣ ንበይንኺ? ጓዕሞ ደይብካ? እወ፣ ኣለዉ ባል ሄለው ባም ራእይ ስኢንካ ብኽንዲ ገዛ ገጾም ከፊቶም። ያ። እዚኦም ደኣ ዘይሰብ፣ ንዓይ ሰብ ኣይኮኑን። ናይ ጀርመን ኢሎም ዝጻረፉ እንታይ ይገብሩለይ? ከፋል እንኳዕ ደሓን መጻኻ፣ ንበር ክበር። እንኳዕ ደሓን ጸናሕካ። እንኳዕ ደሓን መጻኻ ከፋል። እንኳዕ ደሓን ጸናሕኪ። ኣብ ፈረንሳይ ሃገር ትነብር ስለ ዝመሰለኒ እየ ንዓኻ ክስታይ ኢለ ኣይኮንኩን። ዶ? ናይ ጀርመን ጠጠው ኣቢልናኩም እንዳኸድናስ ተመሊስኩም ከዓ ናይ ጀርመን ትጸርፉ። ጀርመን ወይ ተዛረብ ወይ ውረድ። እንታይ ቦታ ዲኻ? ጀርመን ደኣ ካብ ምሳኻ ምዝራብስ ምብላዕ ይሕሸኒ። እንታይ ክዛረበልካ እሞ ተጻራፋይ፣ ኣይ፣ ተጻረፍ። እንታይ ቆልዑት ክነቀባጥር ልብና ጠፊእና ደሎ ስሜስና ከዓ ጀርመን ደሎ ክነቀባጥር ተወሰኽና። ዋ፣ እንታ እንታይ መላዓልቲ? ኪድ ተጻረፍ ከም ድሌትካ ተጻሪፍካ ትተርፍ እምበር ዋላ ሓንቲ ተምጽኦ ነገር የብልካን። ካብ ምሳኻ ምዝራብ ግን ምብላዕ ይሓይሽ፣ ምብላዕ። ተሴ። ወይ ርቼ። ኣፍካ ሓዝ፣ ጀርመን ጦርነት ኣንደኛታት እዮም። እንታይ እሞ ኣበይ ከየርክቡልና እሞ እንታይ መልሓስና ከዓ ንሕና እሶም ብመሳርያ ኮኑ መልሓስናስ ኣይክእሉናን እዮም ክላእ። ዎ፣ ዘየርክብዎ ቦታ የብሎምን እዚኦም። ናይ ብሓቂ ዲኺ? ቀደም እኮ ካልኣይ ኲናት ዓለም ተመሂርካ እንዲኻ እንታይ ደሊኻ? ካብኡ ተበጊስካ ምዝራብ እዩ። እንታይ ደኣ ዲግዲግ ትብለኒ ደኣ እዛ ልበይ ደኣ ፈሪሐ። እንታይ ኢልክያ እዛ ኣርእስቲ ዘቡየ? ዘቡ። ዘቢብ። ኣቤት፣ ቆልዓ መፅያትኒ እኮ ሚት ገረዮ። ኣብ ማሕበራዊ ሜድያ ጥቕሙ ዶስ ወይስ ጉድኣት ይበዝሕ? ሕጂ እኳ ጉድኣቱ ይበዝሕ። ሞኒታይዝ ካብ ገበሩና። ቆልዓ መፅያትኒ እናመራሄለይ ሓዚ ገዛ። እሺ? ሕራይ። እንታይ ይበዝሕ ከሴ? እንታይ ይመስለካ? እስካዕ ሞኒታይዝ ትኸውን ጥቕሙ በል። ሽዑ ምስ ኮንካ ከዓ ጉድኣቱ ትብል። እንታይ ኮይኑ? እንታይ ደኣ ማለት ጥቕሙ ተዘይልካ ሞኒታይዝ ዘይገብሩኻን እዮም። ተጠንቀቕ። ኣይ፣ ሞኒታይዝ ምስ ኮንካ ሕማቕ ድዩ? ያላ ከሴ። ፈሊጠካ እየ። እንታይ ዲኺ ትብሊ ዘለኺ? ኣይተረዳእንን። ኣይተረዳእንን እኮ። ይቕልደካ እየ ዘለኹ። ንዘራረበሉ ስቕ ኢልና። ኣይ፣ ከም በዓል ከፋሊ ከይትኾን ሞኒታይዝ ምስ ኮኑ እኮ፣ ኦረ ሞኒታይዝ ምስ ኮንካ እኮ ስራሕ ኣለዎ፣ ከቢድ እዩ ዶ፣ ገለ ዶ፣ ገለ ዶ ይብሉ ነይሮም እሞ። ዋ፣ ስቕ ኢሎም እዮም ኣነ እዚኦም። እዚ ሕማም፣ ኣልጊቦምላ ዶ እዚ ሕማም በዓል ከፊላ ኢለ ኸዓ ኣነ። ሞኒታይዝ ምስ ኮንኩ ከማን ስቕሎ ጠፊእኒ። ሞኒታይዝ ምስ ኮንካ ደኣ እኮ ትዝሕል ኢኻ፣ ኩሉ ምሉ ትዝሕል፣ ትዝሕል ኢኻ መሊስካ። ከምቲ መጀመርያ ኣይትሃርፎን፣ ኣይትጎይን። ኣይገርመካን? ዝሰቕሎ ጠፊእኒ በቃ። በስመ ኣብ። ሰላም ዶ፣ ሰላም ደይ ትብል ቅድም? በረድ። ምስ መን ኢኻ? ምሳይ? ቅድም ገጥሞ ዋሊ ከይሰ። ዋ፣ ሰላም ዳ ኢልካኒ ምሽ እንቋዕ ደሓን መጻኻ ኢልካኒ እንቋዕ ደሓን ጸናሕካ ተባሃሂልና። ኣይ፣ ንስኻ ኣይመለስካን፣ ኣነ ጥራሕ እየ ተዛሪበ። መሊሲ፣ መሊሲ እዩ ከሲ ሓወይ። ናይ፣ ከሱ ኣይሰማዕካንን እምበር መሊሰ እምበር ንክልተኹም። ንዓኻ ፕሪቫት እንቋዕ ደሓን ጸናሕካ ኢለካ፣ እንቋዕ ደሓን ጸናሕኩም ከማን ኣይበልኩን። እንቋዕ ደሓን ጸናሕካ ንራክኻ፣ እንቋዕ ደሓን ጸናሕክ ነናትኩም መልሲ እየ ሂበኩም። እንኪ ሕራይ ናይ ባሃይ ንበሎ። ኣነ እኮ ዝገርመኒ እኮ ናትካ እንታይ ድዩ መሲልካ ክቡር ሰብ? ትሕሾ። በትሪ ሒዙ መፂካ ሰብሲ ማይ ትገብሮ በቃ። ከምኡ እንዲታ እዚ ኩሉ መልሓስና ወርዊርና እንዳተዛረብና ደኣ እሞ ዘይናቱ ሂብካ ኣይተብልዐልና እንዶ ግዳ ከርሴ ከዓኒ እንታይ ኢሉ እዩ ማይ ዝህብ እዚ ወደይ? ንዓይ ግን ከምኣ ኢለ ኣለኸ እንዶ ክለኽፎ ተደለኹ ወላ ቧ ከምዚ እምበር ኢለካ ከምዚ እምበር ኢለካ ተይለኒ ሲ እንታይ እሞ በየን እዩ ክኣትወ ደስ እዚ። ዕድል ኣይተሃባ ከዓ ሰላም ጌርና እንዲና ከተባእሰና ከተናገረና ብቀዳማይ ነቒፍክና ክንዕረ ከዓ እባ ዕድል ሃብና ቁሩብ መዓልቲ ክንዕረ። ሕራይ ሕራይ በል ቀጽሉ። ተዓረቑ ንሰምዓኩም። ምስ መን ተባኢሰ ድየ? እዋይ ስራሕ ገዛስ ይውዳእ ዶ እቶም ህዝቢ? ኣታ ቀጽሉ እስኪ ናብቲ ኣርእስቲ መን ኣሎ ታሕቲ? ካሴ ኣብዚ ዓዲ ተመጺኻ ክትሽጥል ኢኻ ክትፈልጥ ዘለካ ማለት እዩ። መን? ንስኻ። እንታይ ክኸውን? ክትሽቅል መዓስ ከ ኮፍ ክትብል? ሸቕሊ። ሕጂ ኮፍ ድበልክዎ እባ ሽዑ ደኣ ክርህፅዎ እንታይ ደኣ ክገብር? ግን እንታይ ድዩ ፀገም ደሎ ሕጂ? ስራሕ ሲ ከመይ እቲ ዓዲ ገለ ኢለዮም ሲ እቲ ወዲ 19 ማለት እዩ ሓውና ወደይ እኮ ደሓን እንዲ ስራሕ እስከ ኣዳልው ዶ ኢኹም ጥራይ ፕሮሰስ ኣይትግበሩ ዶ ኢለስ ንምንታይ ገለ ኢሉኒ ክሰርሕ ባቢ ክሰርሕ ዲኻ መፂኻ እንታይ ደኣ ክገብር? ዋ እስኻ ኣይትሰርሕን ኢኻ መን ድዩ እቲ 19 ገይረ ዘሎ እኮ እዩ እስኻ ኣይትሰርሕን ኢኻ እቶም ኣብ ዓዲ ዘለዉ ከመን ክቕልበለይ ንዓይ ጥራይ ሰብ ብዛዕባይ ጥራይ ድሓስብ ዘሎ። እንታይ ደኣ ሓቁ። እሺ ዝወደይ ደሓን ዕድመን ጥዕናን ሃበና ብሰላም ጥራይ ፅንሑና ኢለ ኣነ ከዓ እንታይ ደጨቃጨቃ። ለቢሙ ሳላ መፂኡ እምበር ከምኡ ዝብል የለን ኣብዚ ዓዲ ኩላ ነንነብሳ እያ ኩላ ነንወረቐታ እያ። ኣብ ድማ ኣምላኽ ደቀይ ጎቢዞም ዓብዮም ስለ ዝኸዱ እምበር በቃ ኣቲ ክልብሙ እግዚኣብሔር ሲ ብደቀይ ባሪኽኒ ንዓይ ብደቀይ ማለት እዩ። ተዓዲልካ ብእውነት። ዋ በስመ ኣብ ወወልድ ወመንፈስ ቅዱስ። ሰብኣይን ሰበይትን ተማሪሖም መፂኦም እዮባ ኣኩ ሂዊ። ንስኻ ከዓ ነዴኻ ከምታ ደቅኻ ዘኽብሩኻ ዘለዉ ንስኻ ከዓ ነዴኻ ነቦኻን ከማ። ትቦና እኳ የርከበሉን መስኪናይ እንዳፈቀደይ ሞይቱ። ነታ ዘላ ነታ ኣደ እኮ ክንዲ ኩሉ እያ ትኸውን ኣቦይ ክንዲ ኩሉ ክኸውን ዘይክእል እምበር። ዕድመን ጥዕናን ሃባ ዕድመን ጥዕናን ሃባ። ኣሜን። ኣደ እንድሕር እያ ንሕና እውን ንምራቕ። ኣደ እንተተሪፋ ሰተ ክንዲ ሰብኣይን ክንዲ ሰበይትን ኮይና ትኽእሎ እያ። ደቃ ትሓቁፍ እያ። ደቃ ኣይተዘኽትምን እያ። ደቃ ፋሕ ኣይብሉን እዮም። ኣደ እንተኸይዳ ግን ሰብኣይ ናይ ተፈጥሮ ጉዳይ ስለ ዝኾነ ኦረዲ እቶም ውሉድ ፋሕ እዮም ዝብሉ። ፅቡቅ ኣለኻ ብሓቂ። እንጂ ስለዚ ንሳ እንተልያ እቲ ናይ ሰብኣይ ኦረዲ ተኪኣቶ እያ። ኣደ እኮ እያ። ብራሄል እንዶ ረኣዮ ብራሄል ረኣዮ እዞም ኣወዳት ፍጥሪ ክንብል ኣሕና ተዘለልና እሳ ተሰሓበት ንሕና ተዘለልና ንሳ ተሰሓበት መሽኪነይቲ ተኻኺላ ዘላ ናይ ኣደነት ከይተርፈ እኮ እዩ። ኣይ ኣይተብዝሐለይ እንዶ ግዳ ወሪድኒ ምሳኹም እየ ዘዕገርግር ኣነ ደኣ። ካብ ሕጂ ንኔው ኣነ እንታይ ክሞ ሓቂ ክንዛረብ እንተኮይና እኮ ራሄለይ ግላ ግደፍና እስኪ ግን ኣነ ኩራየ ፀገም ኣለኒ ኣፍንጫ እያ ኩራይ ሰብ እኮ በቲ ሰላም ዘይበለን እኮ ንፅባሕ ሰላም ኣይብለን እኮ ኣነ ፀገም ደለኒ። እዚኣ ሕማቕ እያ ግደፋ። እሞ ከጥፋ እየ ይደሊ ከጥፋ ይደሊ እየ። እወ ጥፋ እያ። ኣምላኽ ሓግዘኒ። ኣብዚ ምስ መጻእካ ክተጥፋ ኢኻ ኣብዚ ዓዲ ከምኡ እዩ ተጥፍኦ ኢኻ። እንኳዕ ደሓን መጻኹም። ኣበይ ከ ሰብ ክንረክብ? ያ ኩልኹም እንኳዕ ደሓን መጻኹም እኮ ኢለ ኣንዳ ኣኩየ ፒተር ሂወይ ሓደ ሰብኣይ እውን እኒሄ መፂኡ እንደሉ መፂኡ ነይሩ። ሓደ ሰብኣይ ጀንትራ እዩ ዝኸውን ኣረጊት። ሓደ ሰብኣይ ነይሩ እንድዒ። የባ የባ ጸኒሑ። ኣርእስቲ ተዛረቡ፣ ጸሓፉ ንዕደዩ። ኣብ ማሕበራዊ ሚድያ ጥቕሙ ዶ ወይስ ጉድኣቱ ይበልጽ ትበሃሉ ኣለኹም? ኣነ እኳ ዳርጋ ጉድኣቱ 90 ፐርሰንት ጉድኣቱ 10 ፐርሰንት ሲ ጥቕሚ የብሉን። ዳርጋ ዝበዝሕ ጉድኣት እዩ ክብል ዝኽእል። ምክንያቱ ኣብዚ ማሕበራዊ ሚድያ ብዙሕ ብዙሕ ነገር ስለ ንዕዘብ ዘለና ኣነ ጉድኣት እዩ ይብል። እንድዒ ከዓ ንስኻትኩም ካብ ናትኩም ኣረኣእያ ማለት እዩ። ወላ ይኹን ሰቲ ሓወይ ሞኒታይዝ ወላ ኣይንኹን ንዛረብ ኢና። ጉድኣቱ እንድሕሪ 10 ፐርሰንት ማሕበራዊ ሜድያ ፅቡቁ ሂብክዮ እንታይ ክትገብሪ ተፀጢሕኪ ኣለኺ ማሕበራዊ ሜድያ? ሓደ መልስለይ ኣይብለክን እየ፣ ክቕፅል እየ ዘረባይ። ማሕበራዊ ሜድያ ማሕበራዊ ሜድያ እዩ፣ ፕላትፎርም እዩ። እቲ ዝዓበየ ናይ መራኸቢ ብዙሃን፣ እቲ ዝቐለለ ንሰብ ዘራኽብ ዘሎ፣ እቲ ዝቐለለ ሓበሬታ ትረኽበሉ ብቐሊሉ። ክትድቅስን ክትስእን ዓለም ናበይ ትኸይድ ኣላ ክትፈልጠሉ ትኽእል፣ ክትመሃረሉ ትኽእል። ብዙሕ ኣብ ገዛኻ ኮንካ ብዘይ ሰብ ብሓንቲ ሞባይል ተጠቂምካ ብዙሕ ነገር ክትከስበሉ ትኽእል። ኦኬ፣ ኧረ ቀስ በል ኢኻ። ክትረኽበሉ ትኽእል መኽሰብ፣ ክትረኽበሉ ትኽእል፣ ክትዓብየሉ ትኽእል ኩሉ ነገር ኣብ ማሕበራዊ ሜድያ ኣሎ። ኩሉ ነገር፣ ኩሉ ነገር ክብል ከለኹ ሕማቕን ጽቡቕን ኣብ ማሕበራዊ ሜድያ ኣሎ። ግን ወዲ ሰብ ከምቲ ዘድልዮ ዝበልዖ፣ ዝደልዮ ዝበልዖ ዝበልዕ ማለት እየ፣ ዝደልዮ እንድሕሪ ዝሰምዕ ኮይኑ፣ ኣብቲ ዝደልዮ ቻነላት ዝኸይድ እንድሕሪ ኮይኑ፣ 100 ካብ 100 ማሕበራዊ ሜድያ መኽሰቡ እዩ ዝዓቢ። ኣብ ኣጠቓቕማ እንተኢልኪ፣ ኣጠቓቕማ እንተዘይክኢልካዮ፣ ባሕሪ እዩ ይውሕጠካ፣ የጥፍአካ፣ ዳይረክሽንካ ከም ዘይትፈልጥ ጌርካ፣ ዋላ ሓንቲ ክትረብሕ ኣይትኽእልን ኢኻ ካብ ማሕበራዊ ሜድያ። ማሕበራዊ ሜድያ ግን ኣጠቓቕምኡ እንተኽኢልካዮ፣ ክትመሃረሉ ትኽእል፣ ኣታዊ ከተምፀሉ ትኽእል፣ ኩሉ ነገር ክትረኽበሉ ትኽእል፣ ክትመሃረሉ ትኽእል። በላሕቲ ሰባት ንማሕበራዊ ሜድያ ተጠቂሞም ቤት ትምህርቲ ኣብ ማሕበራዊ ሜድያ ይኸፍቱ ኣለዉ። ሕክምና ኣብ ማሕበራዊ ሜድያ ይኸፍቱ ኣለዉ። ሓበሬታ ኣብ ማሕበራዊ ሜድያ ይሰዱልና ኣለዉ። እንታይ ከይሰኣን ካብ ማሕበራዊ ሜድያ? ካብ ማሕበራዊ ሜድያ ሲ ኩሉ ነገር ክትረክብ ትኽእል ኢኻ። ክትፈልጥ ተደሊኻ፣ ሓበሬታ ክትሰምዕ ተደሊኻ። ከም ኤርትራውያን ከ ንረብሓሉ ኣለና ዶ ንኸስረሉ ኣለና እንተልክኒ፣ ከም ኤርትራውያን ንሕና ክብርታትና ነጥፍእ ኣለና ኣብ ማሕበራዊ ሜድያ። ብፍላይ ክብሪ ደቂ ኣንስትዮ፣ ሜይቢ ምዕባለ ገለ ክንብል ንኽእል ንኸውን ኢና። ምዕባለ ኣብቲ ክትጥቀመሉ ደኣልካ ክትጥቀመሉ ዘለካ እምበር፣ ክብርታትካ እንዳደርበኻ ክትዛረቦ እቲ ነውሪ ዝኾነ ቃላት እንዳተዛረብካ፣ ሕብረተሰብ እንዳበከልካ፣ ንዝዓቢ ዘሎ ወለዶ ናብ ሚድያ ከም ዝመጽእ ጌርካ፣ ሕሕማቑ ጽዒንካ፣ ኖርማል እዩ እንዳበልካ ክትሰድድ ከለኻ ብዙሓት ትሕቲ ዕድመ፣ ብዙሓት መናእሰያት ተበኪሎምና ኣለዉ። ኤርትራዊ ካብ ዝምህር ዝጻረፍ በዝሕ ኣለዉ እንድዮም። ሕጂ እቲ ኔጋቲቭ እየ ዝዛረብ ዘለኹ እምበር፣ መዓት ጥቕሚ ከኣ ኣሎ። መዓት ጠቓሚ ነገር ዝሰዱ ከኣ ኣለዉ እዮም። ሕጂ ብፍላይ ቲክቶክ ዝበሃል ፕላትፎርም ኣጠቓቕማ ኣይከኣልናዮን ኣለና። መዘላለፊ፣ መጻረፊ፣ በቃ ሓደ ኣብ ልዕሊ ሓደ፣ ህዝቢ ኣብ ልዕሊ ህዝቢ፣ በቃ ዞባ ኣብ ርእሲ ዞባ፣ ብሄር ኣብ ልዕሊ ብሄር እንዳገበርካ፣ ንሕማቕ ሓንቲ ነገር እያ ትኣክል፣ ንእሽተይ ነገር እያ ትብክል። ብንእሽተይ ነገር ወይ ብሓደ ክልተ ሰባት ይብገስ እሞ እንዳተለሓሓመ እንዳተለሓሓመ ተለሓሒሙ ብጣዕሚ ንሓስረሉን ብጣዕሚ ንኸፍአሉን ንሓፍረሉን ኣለና። በቲ ሓደ ወገን ከኣ መዓት ናይ መንፈሳውያን መማህራን ኣለዉ፣ ናይ ስነ ልቦና መማህራን ኣለዉ። ብግሩፕ ኣብ ተፈላለየ ዓለም ኮንካ፣ ማለት ኣብ ተፈላለየ ዓዲ ኮንካ ኣብ ውሽጢ ዓለም ኣብ ሓንቲ ሰዓት ብሓደ ግዜ መዓት ሰብ ክመሃር፣ ክረዳዳእ፣ ሽግር ክፈትሕ፣ ሰብ ክሕግዝ፣ ስነ ልቦና ክምህር፣ ንዝተጨነቐ ክረድእ፣ ንዝሓመመ ንሓገዝ ክረድእ፣ ንዝሓመመ ከጸናንዕ፣ ንዝሓዘነ የጸናንዕ፣ ብዙሕ ነገር ከዓ ትርኢ ከዓ ከምኡ ካብ ፅቡቕ ነገሩ። ኣብ ዩቲዩብ እንተኸይድና ከዓ ዩቲዩብ ከዓ ከምቲ ዓንተ ዝበልክዎ እቶም ሞያ ዘለዎም ሰባት ናይ ፕሮግራመር ድዮም ናይ ገለ ሰባት ከዓ ፍልጠቶም ሓንቲ ግዜ ሴቭ ገይሮም ኣፕሎድ ምስ ገበርዋ ኮድ ይገብሩላ በቃ ሰብ ኣትዩ ኣብኣ ይመሃር። ክሳዕ መዓስ እያ እዚኣ? ክሳብ ብሂወት ዘለዉ ዋላ ከውርስዎ ይኽእሉ። ገዛ ምሽ ነውርሶ ኢና ዋላ ናብ ደቆም ከውርስዎ ዝኽእሉ ትምህርቲ ኣብኡ ፅዒኖም ሰብ ገንዘብ ከከፊሉ ኣትዩ ይመሃር። 24 ሰዓት ኣታዊ ኣለዎም። ራእይ እቶም ተማሂሮም ዝፀንሑ ንሕና ገሊና ከላ ዝተማሃረ እንታይ ገይሩ እዩ ዝተማሃረ እታ ክገብሩ ርኢናዮም ኢና። ዘይ ወተሃደራት እዮም፣ ዘይ ናይ ወተሃደራት እዩ ደመወዞም ገለ እንዳበልና ካብ ትምህርቲ ንሃድም ነርና። እቶም ተፀሚሞም ዝተማሃሩ ከዓ ሎሚ ፍረ ፃዕሮም ረኽብሉ ኣለዉ። እቲ ሜድያ ዘምፀሎም ዕድል ተጠቂሞም ፍልጠቶም ሓንሳብ ኣብ ዌብሳይት ፅዒኖም 24 ሰዓት ኣታዊ እዮም እንዳዕበዩ ይነብሩ። ብድቅሶምን ብኾፎምን ገንዘብ የእትውሉ ኣለዉ። ዝተፈላለየ ዓይነት ሲስተማት ተጠቂሞም ነናቶም ብልሖም ተጠቂሞም ከዓ በቃ ሰብ መዝጊቦም ኣብ ዝደለይዎ ሰዓት ኣብ መዓልቲ ድዩ ኣብ ሰሙን ወይ ኣብ ሰለስተ መዓልቲ ን2 ሰዓት ድዮም ን1 ሰዓት ሰብ ጠሪፎም እንዳመሃሩ ከዓ መዓት ኣታዊ የኻዕብቱ ኣለዉ። መዓት ፍልጠቶም ንሰብ ይህቡ ኣለዉ። መዓት ሰብ ከዓ ምስቲ ዘሎ ህሉው ኩነታት ተጠቂሙ ንኣብነት ኣብ ስራሕ ውዒልካ መፂኻ ከምዛ ሕጂ ንእከባ ዘለና 2 ሰዓት ንሕና ኣብታ 2 ሰዓት ክላስ ወሲዶም ነብሶም እንዳዕበዩ ፐርሰናል ዲቨሎፕመንት ማለት እዩ። በቲ ሰርሑ በቲ እንዳተምሃሩ ኣብ ገዝኦም ኮይኖም ግዜ ዝቁጥበልካ ቤት ትምህርቲ ምኻድ ኣየድልየካ፣ ገለ ምኻድ ኣየድልየካ፣ ነታ ዘላትካ ግዜ ኣወሃሂድካ ኣብ ገዛኻ ኮንካ ፍልጠትካ ትቐስም። መን እዩ እዚ ዕድል እዚ ኣምፂልና? ማሕበራዊ ሜድያ። ስለዚ ናይ ማሕበራዊ ሜድያ ጥቕሚ ኣነ እዝን እዝን ኢለ ክገልፆ ኣይክእልን እየ። 100% ጥቕሚ ኣለዎ። ኣጠቓቕማ እንተዘይክኢልካዮ ከዓ 100% ውድቀት ኣለዎ። በዚኣ ክዓፅዋ ኣነ። ሰላም ቤተሰብ፣ ሚት ኣትየ ኣለኹ ኣነ ሓንሳብ፣ እስከ መን ኣሎ ካልእ? ዘቢተይ። እያ ከሴ። ራሄል መፅያ ኣላ። ኣባ ንዓ። ራሄል እሞ ትብል፣ ኣነ ሽወያ ሰብ ኣለወን እሞ ሽዑ ክዛረብ እየ። ያ፣ ምድግጋም እምበር ማሕበራዊ ሚድያ ካብ ጉድኣቱ ጥቕሙ ከምዝን ኢለ እየ ዝኣምን። ኣነ እውን ብቲ ዘሎ ኩነታት፣ በተን ሕማቓት ዘይኮንና ክንርኢ ዘለና ሲ፣ እቲ ዝበለፀ ሎምስ ቴክኖሎጂ እንተኢልና፣ ምክንያቱ ማሕበራዊ ሚድያ እንተኢልና ኩሉ እዩ ዘጠቓልል። ኩሉ ስለ ዘጠቓልል፣ ጥቕሙ እዩ ዝበዝሕ። ኣጠቓቕማ እዩ እምበር ጥቕሙ እዩ ዝበዝሕ። ምክንያቱ ሎምሲ ቀደም ሓሚምካ፣ ኣበይ ብጀካ ናብ ሓንቲ ሆስፒታል ዶክተር ምእላሽ ምንም ክስታይ ትገብሮ ነገር የለን። ሎሚ ግን ዳርጋ ኣብ ገዛኻ ትሕከመሉ መንገዲ እናተፈጠረ፣ ክእለቱ ሰብ ሒዙ መፂኡ እናፍሰሰ ስለ ዘሎ፣ ካብኡ እናተምሃርካ፣ ዳርጋ ጥዕናኻ ትሕልወሉ መንገዲ እናተፈጠረ ዘሎ ኩነታት ኢና ንርኢ ዘለና። ካሊእ፣ ብዙሕ ብዙሕ በቃ ዋላ ሓንቲ ጓል ኣንስተይቲ ሱቕ ኢላ ካብ ኣዲኣ ብዙሕ ዘይተምሃረት ኣብ ምግቢ ኣሰራርሓ ድዩ ካሊእ ካሊእ እንተወፂኣ፣ ሕጂ ናብ ስደት እንተወፂኣ፣ ኣብ ስደት ኮይና ብቐሊሉ ክትመሃረሉ ትኽእል መንገዲ ተፈጢሩ ስለ ዘሎ፣ እሱ እውን ማሕበራዊ ሚድያ ስለ ዝኾነ ማለት እዩ። ስለዚ ብዙሕ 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 ብጣዕሚ ብዙሓት ጥቕምታት፣ ኣብ ዓድና ክንሰርሖም ዘይንኽእል ሎሚ ሼር ጌርካ፣ ከም በዓል ፌቡ ትርእያ ዘለኺ እዛ ሓፍትና ኤርትራዊት ትሰርሖ ዘላ ምግቢ ሄሉ፣ እዚኣተን በቃ እተን ምግቢ ዝሰርሓ ሕዚ ሎሚ ምግቢ ብቐሊሉ እዚ ክሰርሕ ደልየ ኢልካ ፅሒፍካ ትሰርሐሉ መንገዲ ተፈጢሩ፣ ትመሃር ኢኻ በቃ ብቐሊሉ። ስለዚ እሱታት ክትርኢ እንከለኻ ጥቕሙ እዩ ዘመዝን ኢኻ ክትብል ትኽእል። ኣበይ ደኣ እየ ዝጥቀመሉ፣ እንታይ እዩ ኣጠቓቕማይ እንታይ እዩ ኢልካ ከዓኒ ትሪኦ ማለት እዩ። ከምቲ ከፋሊ ዝበሎ ኣበይ ኢኻ ትጥቀሞ ምፍላጥ ደኣ እዩ እምበር፣ ምናልባት እቶም ንሪኦም ዘለና ውሑዳት ብዙሓት መሲሎም ዝረኣዩና ዘለዉ ጉድኣታት ከም ብባህሊ መልክዕ ክንሪኦም ከለና ብጣዕሚ ሕማቕ ስለ ዝኾኑ፣ ክቕፅሉ ስለ ዘይንደልዮም፣ ስለ ዘሕርቑና ይኾኑ ዝበዝሕ መሲሎም ዝረኣዩና። ደሓር እቲ ሰብ እውን ኣብቲ ሕማቕ ዋጭዋጭ ስለ ዝብል፣ ኣብቲ ሕማቕ ዓሰስ ስለ ዝብል እቲ ሰብ፣ እቲ ዝበዝሕ ንሱ ንጥቀመሉ ዘለና ኮይኑ ስለ ዝስምዐና ደኣ እምበር፣ በቃ ርግዕ ኢልካ ኣስተውዒልካ እንታይ ክጥቀም ኣለኒ፣ እንታይ ክርኢ ኣለኒ፣ ወይ ከዓ ማሕበራዊ ሚድያ ንምንታይ ክጥቀመሉ ኣለኒ ዝብል እንድሕር ኣስተውዒልናሉ ጥቕሙ እዩ ዝበዝሕ። ጥቕሙ ተዘይበዝሕ ዘቢብ ትበሃል ወይ ራሄል ትበሃል ከፊላ ከሰተ ዝበሃሉ ኣብዚኣ ዘለዉ ኣይምተፋለጡን። ጠቕላላ ክፋለጥሉ ዘይኽእሉ መንገዲ እዩ ዘሎ። ግን ብሓባር ከምዚ ኢልና ርእዮም እቶም ኣብ ታሕቲ ዘለዉ ሓደ መላጥ ሓዊስኪ ማለት እዩ። ምንም ክንፋለጥ ኣይንኽእልን ነርና እና እዚ ሓደ ናይቲ ማሕበራዊ ሚድያ ጥቕሚ ስለ ዝኾነ ጥቕሙ እዩ ዝበዝሕ ኢና ክንብል ንኽእል። ረእዮ ተሓዋዊስና ኣሕዋት ኮይንና ብሓደ ንጓዓዝ ኣለና። ከም ቤተሰብ ገለ ትርእዮ ኣለኻ ኣሕዋት ኮይንና ገና ንዓዲ ክንራኸብ ዶ ንኸውን፣ ብምንታይ ንራኸብ፣ መን እዩ ዝኸይድ፣ መን እዩ ዝመፅእ እናተባሃልና ንዘራረብ ኣለና ማለት እዩ። እዚ ዘምፅኦ እንታይ እዩ? ማሕበራዊ ሚድያ እዩ። ጥቕሙ ኢኻ ትሪኦ። ስለዚ ካብቲ ጉድኣቱ ጥቕሙ እዩ ዝበዝሕ ንዓይ ኢለ እየ ዝኣምን ኣነ እውን። ብጣዕሚ ብዙሕ ነገር። ሕዚ ኣነ ሓሚመስ መጀመርያ ጉግል ገይረ እንታይ ክገብር ከም ዘለኒ ወይ ዝኾነ ነገር ተተሰሚዕኒ እንታይ ክገብር ኣለኒ ኢለ መጀመርያ ኣለዉ። በቃ ብጣዕሚ ኣሜዚንግ ዝኾኑ ከይሓመምካ ምክልኻል ንባዕሉ ናይ ኣበላልዓ ሲስተም፣ ናይ ኣበላልዓ ወይ ኣመጋግባኻ ወይ ኤክሰርሳይስ ጌርካ እንታይ ክትገብር ንሰውነትካ ክትጠቅም ከም ዘለካ ዝብሉ ኩሉ እናረኣኻ ሎሚ በቃ ኩሉ ናብ ዶክተር ሒዝካዮ ትኸይድ ኣይኸውንን ዘሎ። ኣብ ገዛኻ ብዙሕ ነገር ትገብሮ ነገር፣ ኣብ ገዛኻ ተትርፎ ነገራት እኒኤ። እዚ እንታይ እዮም ኣምፂእዎ? ማሕበራዊ ሚድያ እዩ። ዶካትር ኣፍ ኣውፂኦም ወፂኦም እዮም ተሰሚዕናዮም ኮፍ ኢሎም የምህሩ እዮም ዘለዉ። መምሃራን ኮፍ ኢሎም እዮም ዘምህሩ ዘለዉ ሎሚ። ግን ክንሰምዖም ኣይንኽእልን። ናበይ ደኣ ንኸይድ? ናብቲ ፀርፊ ንኸይድ፣ ናብቲ ሆይ ሆይታ ስለ ንኸይድ ደኣ እምበር ሎሚ ኩሉ ናብ ማሕበራዊ ሚድያ ሒዙ መፂኡ ፍልጠቱ የፍስስ እዩ ዘሎ። ግን ንሕና ኣበይ ከድና ከፊትና፣ ኣበይ ላይክ ጌርና፣ ኣበይ የቐንየለይ ንብሎም ግን ኣይንፈልጥን። እሱ እዩ እቲ ችግር ዝኒሄ ሕዚ ማለት እዩ። ስለዚ ንዓይ ጥቕሙ እዩ ዝበዝሕ። ብዙሕ በቃ ክዝርዘሩ ዝኽእሉ ትድነቐሎም ረእዮ። ኤርትራ፣ ኣነ ኤርትራ ይፈልጣን ምናልባት ትኸውን ትግራይ ዘይትፈልጥ እያ ትኾኒ፣ ግን ሓንቲ ኤርትራዊት ዘቢብ ትበሃልን ራሄል ትበሃልን ተፋሊጠን ዘለዋ ብቴክኖሎጂ ብማሕበራዊ ሚድያ እዩ። ስለዚ እዚ ዓብዪ ጥቕሚ እዩ። ዓብዪ ጥቕሚ እዩ። ንዓይ ዓብዪ ጥቕሚ እዩ ዘለዎ። ይቕልድ እየ ነይረ መጀመርያ ምስ ከሴ ሱቕ ኢለ ከዛርቦ ስለ ዝደለኹ እምበር ንዓይ ጥቕሙ እዩ ስሒብኒ እውን ኣብዚ ተረኺበ ዘለኹ። ከምዚኦም ዝበሉ ደቂ እነይ ዝመስሉ ኣሕዋት ዝረኸብኩሉ መንገዲ ሶሻል ሚድያ እዩ። ኣበይ ዶ ክረኽበኩም ነይረ እየ? ስለዚ እዚ ማለት ብዓብዩ ከም ዝበልክዮ ሳላ ቴክኖሎጂ ሳላ ማሕበራዊ ሜዳ እንዲ ደኣ ዝኹሉ ሰብ ክራኸብ ክኢሉ ከሊፈኪ ኣነ እውን ክቕልል ደኣ እምበር ኣብ ገዛና ኮይንና ብዘይ ገለመለ ብዘይ ንፋስ ቁሪ ደቅና ነምህር ብኦንላይን። እዚ ኮስ ንባዕሉ ማሕበራዊ ሜድያ እዩ። ኣብ ገዛና ኮይንና ንብረትና ንእዝዝ፣ እዚ ማሕበራዊ ሜድያ እዩ። እቲ ቁሩብተይ ኣብ ሓበሻ እቲ ኣጠቓቕማ ዘይምፍላጥ ከምኡ ዝበልኩሞ በዓል ሓውና ከፋሊ ብጣዕሚ ክሳብ ህይወት ስለ ብዙሕ ነገር ትርኢ ኢኻ እሞ ግን ብጣዕሚ በቃ ሓደ ሓደ ግዜ ብፍላይ ነዞም ሰማዕቲ ትግርኛ ተዛረብቲ ትግርኛስ ንሕና ጉሊሕ ኢልና ብዙሕ ነገር ሲ ኣባና ኤርትራዊ ኢትዮጵያዊ ትግራዋይ ከምዚ ኮይኑ ከምዚ ኮይኑ ንሕና በቃ ምሻለኪ ጥራይ ይመፁ። ስለዘይንሪኦ እዩ። ናይ ካሊእ እውን ስለዘይንሪኦ እዩ። ናይ ካሊእ እውን ስለዘይምልከተና ናባና ጥራሕ ስለነዘንብል ኣባና ጥራሕ ኩሉ ሕማቃት ዝካየድ ስለዝመስለና እምበር ኣሎ እዩ ኣብቲ ካሊእ እውን ምህላው። ግን ንሕና ዝምልከተና እቲ ናህና እንብሎ ሰብ ስለዝኾነ እዩ። So anyway ጥቕሙ እዩ ዝበዝሕ። ኣጠቓቕሙ ከዓ ወሳኒ። ኣጠቓቕም ከዓ ወሳንነት ኣለዎ። ብቐፃሊ ከሴ ሓወይ ግልፅ ግልፅ ኣብሎ። ከሴ ሓወይ ከዓ እስከ ገለ በለና። ኣነ ካባኹም ንላዕሊ ዶ ፈሊጠ ኮይነ? ማሕበራዊ ሚድያ እኮ ድሕሪኹም እየ ዝፈልጦ። ሓቂ ክዛረብ ግን ሓቂ ክዛረብ ህይወተይ ንክቕፅል ኣብ ኣዲስ ኣበባ ንከይሰልችወኒ ዝኾነ ካብ ብዙሕ ነገራት ዝኣለየኒ ጥቕሙ ይበዝሕ። ንዓይ ብጣዕሚ ማሕበራዊ ሚድያ ጥቕሙ እዩ ዝበዝሓኒ። በርከ ብዙሕ ነገር ተጠቒሙኒ ብዙሕ ማለት እዩ ክብሎ ክሓስቦ ንላዕሊ ማለት እዩ። ሕጂ ሓንቂቐ ራሄል ተኸደት ክስቶ ኣለኒ ክስቶ ተኸደ ክስቶ ኣለኒ ኣብ ምባል በፂሐ እምበር ማንም ሰብ ካባይ ክርሕቀሉ ኣብ ዘይደልየሉ ሰዓት ኣብቲ መጀመርያ ሰዓት ነይሩ እዩ። ስኢልና ምስ ሓዝና ዝሓዝናዮ ጨርቂ ወርቂ ጨርቂ እናመሰለና እዩ እምበር ብዓይኒ ሓቂ ኣነ እብለኩም ኣለኹ እዚ ዩቲዩብ እዚ ተዘይቀላቐል ነይረ ንባዕለይ ይብለኩም ኣለኹ ኣነ ኣብ ሰዓት እዚ ኣብ ገሊኡ ዳባር ክልተ ቢራ ወይ ሰለስተ ቢራ ክሰቲ ኣለኹ ማለት እዩ። ዘይቀልዓለም ግን ናብዚ ሜዳ እዚ ካብ ዝቀላቐል ኣትሒዘ ከዓ ክንደይ ለውጥታት፣ ክንደይ ትምህርቲ፣ ክንደይ ጥዑማት ሰባት፣ ክንደይ በዓል በረኻት፣ ክንደይ ክንደይ ኢና ተላሊና፣ ክንደይ ጥዑማት ሰባት ማለት እዩ። ሕጂ ሲ ከፋደ ንበዓል ሻበይ ፈለጥኩ ኣነ ደኣ። እዚ ሙንችቤ ዝነበረ ሰብኣይ ናይ ብሓቂ ዝብለኩም ዘለኹ። ራሄል ኣበይ ምረኸብኩዋ? ገለ ክብላ ሓሲበስ ገዲፈዮ። ብዝኾነ ራሄል ኣበይ ክረኽባ ክእል ኣነ ሕጂ? ዝበራሕ ሰብኣይ ሰበይ ክትረኽቦ ነርካ። ኣበይ ክረኽቦ ነይረ? ኣብ ቅድሚ ኣምላኽ እየ ዝብለኩም ዘለኹ። ኣነ ብጣዕሚ እየ ማሕበራዊ ሜዳ ዋሰይ ብጣዕሚ እየ ዝፈትዎ፣ ብጣዕሚ እየ ደስ ዝብለኒ። ጥቕሙ ይበዝሕ እየ ዝብል። ደይ እታ ጥቕሚ ኣበይ ድያ? ደይ መብዛሕትኡ ግዜ ኣብ ቲክቶክ እሞ ከዓ ኩሉ ቲክቶከር እኮ ኣብ ቲክቶክ ዘሎ ይፃረፍ ማለት ኣይኮነን። ፍርቂ ፍርቂ ሂብናዮ ኣብ ቲክቶክ ከማን እኮ ፍርቁ ቁም ነገረኛ እዩ፣ ፍርቁ ከዓ ኢዱ ወዲ ሸርሙጣ ክብል ዝውዕል እዩ። ዩቲዩብ ተኸይድና ግን ኣነ ስጋብ ሕጂ ኣብ ዩቲዩብ ብጀካ ናይ ጸሎት፣ ብጀካ መዝሙር፣ ኣብ ዝኣተኻያ ገዛ ኣብ ደምረን እንቴናትካስ ሓንቲ እኳ ትስዕስዕ ደይ ትረኽባ። ወይ መዝሙር ወሊዓ ሶሪ። ሚት ኣላ። ድምፂ ኢለ ሚት ገይረያ። ወይ መዝሙር ወይ ናይ ገለ ወይ ናይ ገለ፣ ብዛዕባ ናይ ዝኾነ ጥዑም ነገራት እምበር ኣብ ዩቲዩብ ኣነ ስጋብ ሕጂ ማንም ዝኾነ ሕማቕ ርእየ ኣይፈልጥን። ዩቲዩብ 75 ሚእታዊት ቁም ነገር ኣለዎ፣ ደስ በሃሊ መሃሪ ክብል እኽእል እየ ኣነ። ቲክቶክ ከዓ ደሓን 45 ወላ ሕሙም ኢተልናዮ ሰብ 65፣ እቲ 65 45 ከዓ ደሓን ጥዑይ ኢተልናዮ ራዮ። ማሕበራዊ ሜዳ በቲ ዩቲዩብ ከማን ዓብሊልዎ ኣሎ ማለት እዩ። ማሕበራዊ ሜዳ ብሓባር እንድሕር ክንዛረብ ኮይና ግን ኣነ ጥቕሙ እዩ ዝበዝሐኒ ንዓይ ከም ከሰተ። እንድዒ ካልኦት ዝብልዎ ተሃልዮም ከዓ እምበር ማሕበራዊ ሜዳ ሓንቲ ሕማቕ ርኢና ብዛዕባ ቲክቶክ ኣብ ፀርፍታት ዝውዕሉ ገለ ርኢና ንማሕበራዊ ሜዳ ፅይቑ እዩ ክንብሎ ኣይንኽእልን ኢና ፍፁም። መንፈስ ቅዱስ ጥቕሙ እዩ ዝበዝሕ። ይቅርታ ግበሩለይ ኣሕዋት። ሰላም ኣብኡ ከለኹም ኣሕዋተይ ኣይትሓዙለይ። ኣብ ታሕቲ ዘለኹም በዓል በራሕ፣ በዓል ተስፋ፣ በዓል ዘቢብ፣ ዘቢብ ባምሳና እያ ዘላ ረሲዐዮ። ኣቢተይ፣ ኣኪተይ፣ ማሂ ብክልተ ኣለኽ መስለኒ፣ ማሂተይ፣ ኢዮብ በራሕ፣ ኣብርሽ እንኳዕ ደሓን መጻኻ። ኦ ምንኣሰይ መዓረይ ኣተሓላል ለባም ናይ በይነይ፣ ኩላትኩም ሽምኩም ደይፀዋዕኩኹም ከም ናይ ራሄል ማለት እዩ። ሽምኩም ደይረፃዕኩም ተለኹ ከዓ ይቅርታ ግበሩለይ። እንኳዕ ደሓን መጻኹም፣ እንኳዕ ደሓን መጻኹም። ተሽከር ራሄል ከዘኻኽረኪ ኢሉ እኮ ወይ ኣታ ስኻሲ። እንታይ ኮይና እዛ ታሕቲ ደላ እዛ ህዝቢ ዳ ደሓን ድያ? እንታይ ቆሪራ እዛ ታሕቲ ደላ ህዝቢ? ውይ ውይ ፀዲፈ ደ። ጽናሕ ቅጣዕ ደሊኻ ኣለኻ መስለኒ። ከሰተ። ወይ ወይ። ዝብላዕ ዘረባ ተዛሪብካ ኣንታ ስቕ ኢለ እባ ኣታ ክንፃረፍ ጥራሕ እኮ ዝብላዕ ዘረባ ዘለኒ ይመስለካ ዘለካ ይመስለኒ ኮይና ኣለና። ያ ፅቡቕ እዩ። ኣታ ዓንተ ወይ ዝበልክዋ ሲ እታ ኤርትራውያን ገለ ዝበልክዋ ሲ ካብ ምልምማድ ዝመፀ እዩ። ኩልናቶም ትግርኛ ብሄር ሲ እቶም ትግርኛ ዝያዳ ኩልና ኣብኡ እንዲና ዘለና ትግረዎትና ዋላ ኤርትራውያንና ብኸምኡ ኣርምዋ ብኸምኡ ተረድእዋ። ሕጂ ኩልና ኢና ዘለና ኣብኡ ኦረዲ ኣብ ለልብና ዘሎ ባዕልና ንፈልጦ ንሕና ብሰንኪ ስርዓታት ምናልባት ንነዊሕ ግዜ ተፈላለና ከም ክልተ ህዝቢ ንረአ ነርና ክንከውን ንኽእል ኢና። ኣብ ሰዓት እዚ ግን ኣብ ልበይ ከምኡ የለን። ካብኡ ተበጊሰ ኤርትራውያን ገለ ኢለ እሞ ሜይቢ ጌጋ ከይትኸውን። ደንጎላ ሒዝካ ኣብ ኣፍካ እናተጓዓዝካ እንታይ? እንታይ? እዋ ሰተ ካብ እግሪ ሲ መልሓስ ትዕንቀፍ እዩ ዝበሃል። ደንጎላ ሒዝካ ኣብ ኣፍካ ኢሉ እንታይ ኣብ ኢድካ ደንጎላ ዶ ኣብ ኣፍ ይተሓዝ እዩ? ኣንታ እዚ ኩሉ ክውደሰካ ፀኒሐስ እንታይ እንታይ ኣንታ እንታይ መልሓስካ እናተዓንቀፈት ኢለ መልሓስካ ስለ ትዕንቀፍ ዘላ ኢለ። ኣለኹም ዶ? ደዩ በዓል ኣብርሸይ እዮም ሓወይ ኣለኹም ዶ? ኣለና ራሄለይ ማዕረይ ድምፂ ቆልዑ ስለ ዘለኒ እኳ ንዓ ሚት እንዳገበርኩ ዕፅው ዕፅው ዘለኩም ዘለኹ። እዞም ኣብ ታሕቲ ዘለዉ ደኣ ጨማልቕ። ሰላም ኣይብለኩም ኣይበልኩኹምን ከማን ከም ደይበልኩኹም ሕሰብዎ። ኣታ እስከ ሰላም ዝበለኒ የለን ብታሕቲ። እውይ ዘትሓወይ እንታይ ትብል ኣንታ? ኣይበልክዎምን ኣይበልክዎምን፣ ዋላ ሓደ ሰብ የለን ኣብ ታሕቲ ሰላም ዝበልክዎ ሰብ የለን። ምናሰይ ምናሰይ ሓላል ምናሰይ ሓላል። ኤቫና ሓፍተይ ሰላም ዲኽን ከ? ብዝኾነ ኩላ ሰብ ኣብ ጉዳያ እያ ዘላ። ንዓና ጉዳያ ኣይኮነን፣ ምሳና ትዛረብ ጉዳያ ኣይኮነን ዘሎ ሕጂ። እወ ገርመካ እኮ። ኣብ ታሕቲ ተተንብብዮ ዘለኩ ጉድ እኮ እዩ። ይርኢ ኣለኹ። ጉድ እኮ ኢኻ ትርኢ ጉድ። ጉድ። ዋይ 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 ሳልሳይ ኩናት ዓለም። ኤቫና ንዓኻ ድኮነት ምዕባየ ትብለካ ዘላ ሰታሓወይ። ዋ ምዕባየ ምናሰይ ዳ ምናሰይ እንድያ ምናሰይ ናተይ ናተይ እኮ እያ ሳዳ ናይ በይነይ። ኣንተ በያ ጀሚራ ማለት እየ። ጸጊ ማዕረይ ኣለኽ ዶ? ምዕባየ እንተ ኣረጊት ሰብኣይ። ኣቤት ከሰይ። ኣብ ታሕቲ ንዝብል ዘሎ ኣብ ታሕቲ ንበትሓ ቴሌፎን ዘንብብ ዘሎ ተትርእዮ። ኣነ እውን ከምኡ ናረኣኽዎም እንደ ነይረ። ኣብ ቅድሚ ኣምላኽ ስቱድዮ ጠጠው ኣቢለ ራሄለ ስቱድዮ ጠጠው ኣቢለ እዚ ኩሉ ከመይ ደሓን ዲኹም ኢለ በብሓደ ሽሞም ፀዊዐ ብጀካ መናእሰይ ሰላም ዝበለኒ እኮ ደይነበረ። ኣይምልስልካን። ኣኳሎ ጉዳዮም ኣለዉ ኢልካዮም እኮ። እምቧ ኣነ እኮ ናትኩም እኮ እቲ ጌጋ ናትኩም ጌጋ ኣለዉ። ኣብዚ ማእኸልና ዘለዉ ፍቁራት ዘይከኣልናዮም ሲ ኣብርሽ ሰበይቱ ከምፅእ ንምንታይ ኢኹም ፈቒድኩምሉ? ከምኡ ኣሎ ድዩ ሓድሽ ከ? ዋ ኣብርሽ ጎተት ኢሉ መፂኡ ምስ ሰበይቱ እንዲ መፂኡ። ዋይ ኣንዳ ዘይፈለጥክዋ ዘለኹ በየን ኣለዋ? ሰላም ክንብላ ናይ ኣየነን። ነየለት እንዶ ክብረተይ ናተይ ናይ በይነይ ሓላለይ ትብል እሱ ከዓ ክብረተይ ሲ ምቅርተይ ዶ ምቃል ጎነይ ይብል ኣብኡ ኮይኑ ዋይ ተወሳኽና ዶ እርጋና ግዳ ደይተፀሩና። ክብረት ወይለከ እታ ተስፋ ትብል ዘላ ድያ? ፈሊጥክያ ቆም ዶ ቢልክያ ትለበ። ኣፀሓሕፋ ኢለከ። ጋሽና እንዴራ ክብለካ ሓሲበ ነረሲ ኣይፈልጣን እየ ክብለካ ሓሲበ ነረ እሞ እምበኣር ምስ በዓልቲ ጎኒ ምስ ጎድኖም እዮም መፂኦምና። ሰይ ክበር በል ዝሓፍተይ መዓረይ ንበሪ። ዘቢበይ ኣብኡ ከለኹ ናይ ብቐዳማይ ዝረኣኽዋ ናትኪ ነይራ ብሾርት ዝሰራሕክያ ሪኣክሽን ዝሰራሕክዮ። እወ። ንስኺ ዲኺ እውን ነርኪ ገየፅ ትብል ነበርኪ? ገየፅ ይብልካ ኣነ እውን። እሺ እሳ ኣስፋሕ ኣቢልኪ ብቪድዮ ቀይርያ። ከምኣ ጌርኪ እታ ስራሕ ናብ ቪድዮ ቀይርያ በቃ። ዝረአ ሪኣክሽን ዘለዎ ዝረአ ሪኢኻ ኢኻ ክሳብ ረኣዩ ኢልኪ ንውሕ ዝበለ ንርእየልኪ እሱ ሓፂር ካብ ዝኸውን ንውሕ ዝበለ ሰብ ርእየልኪ ከም ሰብኪ ማለት ተረዲእኽኒ እምበር ብጣዕሚ ፅቡቕ ናይ ብሓቂ ደስ ኢልኒ ግን ንውሕ ኣብልያ ንእሽተይ። ወየ ወየ። መፃኹ ሓዘላ ዘቡ እስካዕ ዝድዩ። ሚታ ኣሎ ሰተኣቲ ይዛረባ ኣሎ በይኑ። መፃኹ እሺ ዘብየ። ኣይ ራሄለ ደሓን። ከምፅኦም ቀረባ እዩ ክምለስ እየ። ኣረ ራሄለ ማረ። ኣለኹ ኣለኹ። ኣሃ ድምፂ መፂካ ምሾ። ኣይ ኣለኹ ኣነስ ድምፂ ከዓ ተኸለ ትገብሮ የለ። እወ ወላ ንኸም እንዲ ኮይነ። ብጣዕሚ ዲኻ ዘለኻ ኣብቲ ናይ ሪኣክሽን ክትሰርሕ ከለኻ በቲ ሓደ ቴሌፎን በቲ ሓደ ብጣዕሚ እዩ ከቢድ ትፈልጥ ትፈልጥ። ውይ በስመ ኣብ። ዋ ሕማም እንድዩ ሕማም። ኣብ መንጎ ትድምስሶ ከም ተኸፋሊ ዝበላ ሩም ናትካ ክትህልወካ ኣለዎ። ከምዚ ክሰርሕ እንድሕር ኮንካ ናትካ ገዛ ሲምር ንእሽተይ ክህልወካ ኣለዎ። ዋ እሞ ንስኺ እኮ ንፍዕቲ ኢኺ፣ ሪኣክሽን ይሰርሕኺ ሕጂ ብጃማ ጌርኪ ስቕ ኢልኪ እንታይ ናይ ሰራሕተኛ ናይ ገዛ መሲልኪ እምበር። ወይ ጉድያ። ዋ ናይ ጀርመን ኮ ትመስሊ ኢኺ ኣረ ኣደይ ትብል ስቕ ኢላ ገዛውትና ዘላ ሰራሕተኛ ናይ ገዛ ትመስሊ ብጃማ ላሊት ጌርኪ ስገየት ትብሊ ጉድሪ ኢና። ኣቲ ዘይባ ሓቁ እንዲ ደኣ ናይ ጀርመን ከብዝሕ ደኣ ዝረኣየ ርኢ እንዲ ዝጉዳም እዚ ደኣ በዓል እዚ ደኣ ከምኡ ረኺቦም ኣበይ ከሕልፉና? ዋ እሞ ኣነ ናይ ኣዴታተይ ክዳን እንቋዕ ጥራይ ስረ ለቢስኪ ኢሉ እንቋዕ ይተኻሰሰኒ እምበር ብጃማ ዳ ይበል ናይ ኣደይ ድሓነ ሽግር የብሉን። ከፋለሖ ብዛዕባ ኣይጠራጠር። ከመይ እንታይ ኮይኑ ዘይጠራጠር እንታይ ማለትኪ? እንቋዕ ስረ ገርኪ ከምዚ ኢልኪ እንቋዕ ይበልካ እምበር ብጃማ ደኣ እሞ ናይ ኣደይ እንድዩ ሰቲ ሓወይ ጸገም የብሉን ብጃማ ምልባስ ሰበይቲ እንድየ። ብጃማ ድዩ ዋላ ጀለብያ? ጀለብያን ብጃማን እኮ ፈላለ ይመስለኒ ዘይባ። ጀለብያ ከመይ ኢላ ደይናታ ጀለብያ ከመይ ኢላ ክትገብር ግን ናይ ለይቲ ክዳን ጌራስ ከመይ ኢላ እያ ኣብ ሪኣክሽን ትወፅእ ሓሲብካያ ዲኻ ተፈላዓልኩ? ጀለብያ ክዳን ናይ ኣዴታትና ጀለብያ ኢና ንብሎ መስለኒ። ጀለብያ እንተበልኩኻ እዚ ናይ ሙስሊም ኣሕዋትና ክዳን ማለት እዩ ኣይኮንኩን። ክዳን ጀለብያ ይበሃል። ጀለብያ ዝበሃል ናይ ኣዴታትና ክዳን ኣሎ። ሽፎን እንታይ ይበሃል? ጀለብያ ይበሃል። ጀለብያ። ሽፎን ጀለብያ ይበሃል። ከመይ ወደ ጀላቢት መፅያ ትጀልብካ? ኣንታ ዕዝር ተብለኒ ደሓን ንሱስ ብፍላይ ንኣሜሪካ ገፃ እንድሕር ተወሲዳትንስ ፀገም ኣይነበረን። ተመስገን ተመስገን። ጀርመን ጀርማውያን ናይ ጀርመን ንጀርመን ክፀልእዋ ጀሚሮም። ተመስገን ተመስገን። ናይ በዓል ኣሜሪካ እኮ ንኣሜሪካ እኮ ክገይሽ ስለ ዘይክእል ሒዛትኒ እንተኸይዳ እታ ጃልባ ባሕሪ ባሕሪ ገይራ በፂሐ ንኽምለስ እኳ እየ። ፓስፖርተይ ስለ ዘይወስደኒ። ሽጣራ ካገብር ሽጣራ እሞ የለን ኣሜሪካ ሲ በዓል ራኪ ኮፍ ኢለኖ እየ። ሰትል ኮይነ እንዲ ኣነ ደኣ እሞ ሕጂ ሰትል ኮይነ እንዲ ኣነ ደኣ እሞ ሕጂ ሓዳር መስሪተ ቆልዑ ገይረ ኣብ ዘለኹዎ ዓዲ ሲ ናበይ ሓፍ ኮፍ ክብል ደሊኻ? ጠፊፍካዮም ትኸይ እንታይ ሽግር ኣሎ? እንታይ ክገብር ኩሉ ስደት ስደት እንዳኣሉ ኣብ ኣሜሪካ ርሂፅካ ምብላዕ እያ፣ ኣብ ጀርመን ርሂፅካ ምብላዕ እያ። ከፋሊ ስሒበያ በል። ኣነ ኣብ ከምኡ ኣይኣምንን። ኖ ኣነ ከም ክፍሎም ኣብ ከምኡ ኣይኣምንን። ዓዲ ወዲ ዓዲ ገለገለ ብዙሕ ሲ ሰብ እንድሕር ነፊዑ ኣብ ዘለዎ ሰሪሑ ክነብር ይኽእል እዩ። ዕድላት ዝኸፍታ ዓድታትን ዘይከፍታን ኣለዋ። ግን ክንዲ ናይ ጀርመን ዕድል ዝኸፍት ሃገር ከዓ የለን። ኔጌቲቭ ኣለዎ፣ ፖዘቲቭ ኣለዎ። ኣሜሪካ ኸ ናቱ ፅቡቕ ነገር ኣለዎ ድዩ? እወ። ርእሱ ዘዝከኣለ ፅባቐ ኣለዎ ኩሉ ስደት። ስለዚ ኣነ ዝምነ ሰብ ጥዕና ጥራሕ እየ ዝምነ። ኣሜሪካ ካ ትምነ ደድሕሪያ? ኣይምነን። ኣነ ዝምነዮ ካብ ስደት ንዓደይ ጥራሕ እየ ዝምነዮ። ኣነ ዝምነያ በቃ ባይቶ ዓደይ ትፈልጥ ዲኻ? ባይቶ ዓደይ፣ ጎልጎል ዓደይ፣ ምስ መዓቢተይ ዝዓንደርኩሉ ንእስነተይ ዘሕለፍኩሉ ዓደይ በቃ ዓደይ ዓደይ ባህለይ በቃ ኣብኡ ከይደ ክስሕቕ ኣስመራ ጾሮና እንዳበልኩ እንታይ ኣለኒ ሸራር ሸራር እሳ ጥራሕ እየ ዝምነ። ስለዚ ንምዕራብ መሊሰ ንምዕራብ ዘይጠፋእኩ ኢለ ክሃርፍ ኣይሃርፍን። እንታይ ድዩ መሲልካ ክፋል ዓርከይ? ከምቲ ዝበልካዮ እዩ። ኣነ ኣይኮንኩን። ሓንቲ እንስሳ ነይራ ሓደ ነገር ከተውርዶ ሌላ እንታይ ባህሊ ኮነስ እንታይ ኢላቶ ኢኻ ዝበልካ? ጎበል ብኻ ትኾን ናይ ሪኣክሽን ካብ ቲክቶክ ዘምፀኽዎ እዩ ሰትሓወይ ኣነ ኣይኮንኩን ንሳ ናይ ትማሊ ፊልም ትዋሳእ ነበረት ሓንቲ ጓል እያ ጓልን ወድን ኮይና ባዕላ ሪኣክሽን ዝገበርታ ናይ 4 ደቂቕ እንድያ። ደስ ዝብለካ መዓት እያ ናይ ካልእ ሰብ እያ ሰትሓወይ። ኦኬ ባዕላ ሂባ ኣምፂኽዮ ንዓኣ ገፃ ሸፊንክያ ማለት እዩ። እዎ ናይ ኖርማል እምበር ንሳ እምበር ኣይሸፈንኳን ባዕላ ከም ገራቶ ሰብኣይ ሰበይትን ኮይና ናይ ሪኣክሽን ባዕላ ኣብ ቲክቶክ ትጥቀም እያ ንሳ። ዋ እስኺ ነርኪ ደው ኣይነበርክን እዚኣ መልስለይ ጥራሕ። ኣነ ኣብ ላዕሊ እየ ዝኸውን ኩሉ ግዜ ከምዚ ሾርት ቆሪፅና ካብ ኣፍ ልበይ ንላዕሊ። እታ ኣብኡ ነበረት ክዳና ተስተኻኽል ነበረት ገየፂ ትብል ነበረት ከመይ? ካሊእ እዚኣ ካሊእ ካልእ ካብዚ ናይ ቲክቶክ እዩ። ተመስገን ተመስገን። ንስኺ መሲልና ሲ ብጣዕሚ ገሪምና እዩ ነይሩ። ብጃማ ሌሊት ገይራ ዳታ ዓቢዳ እዛ ጓል ድሕዛ ድያ ስኢና ገለ ኢለ ነይረ። ኣይ ነይ ዳርጋ ኣነ ከምዚ እንዳወልወልኩ ገለመታት ሙሉእ ቪድዮታት ዘሎ ናይ 20 ደቂቕ ገለመታት ፖርታ እናሰራሕኩ ኣሎ ሙሉእ። ኣንተ ሱስ ኣይረኣናዮ ናብቲ ትለቅዮ ምሸት ምሸት እሞ ትማሊ ኸዓ ናይ ዲያቆናት ነይሩ። ትመፅእ ተበልና ትመፅእ ተበልና ኣብኡ ከበሮ ሃርም ነይሩ ሓደ ሰብኣይ። እንታይ እዛ ቴሌፎን ላይፍ ክኣቱ ከለኹ ድምፂ የብላን። ዋላ ከለኹ ዋላ ተዛሪበ ሽሽ ጥራይ እዩ ዝብል፣ ድምፂ የብሉ። ሚት እኮ ከፍቶ እየ ኣይዓፅውን እየ። ደይ ትፅሕፊ ነርኪ ምሽ ብገለ ቀይሕ ክዳን ዝገበረት ጓል ትፅሕፊ ነርኪ። እወ እሞ ስለ ዘይስማዕ ድምፀይ እንዲ እሞ በታ ቴሌፎነይ ኣትያ ነበርኩ ድምፂ ይስማዓኒ። ሽግር ኩሉ እኮ ረኺበ። ትፅሕፊ እንኳዕ ደሓን መፃኹም ገለ ተልኪ ሰብ ቢያንስ ምሳኺ ይዕልል። ኣነ እኮ እንድሕር ገይረኺ መን ኢኻ ሓደ ፍርቂ ሰዓት ክፍቲ ክገድፋ እየ ቻው ኢለ ክወፅእ እየ እምበር ስቕ ኢለ በይነይ ከም ፅልልቲ ኣነ ኣይፅሕፍን። በቲ ሓንቲ ግን ይፅሕፈልኩም እየ። እሞ በቲ ሓንቲ እቲ ሓንቲ መዓልቲ ፅሒፍክለይ ነርኪ፣ ትማሊ ግን ኣይፀሓፍክለይን። ትማሊ ይፀሓፍክን እኮ ኣይነበርክን። ትማሊ መፅየ ነይረ እኮ ኣይረኣኽንን። ናይ ደሓር እባ ርእየዮ ምስ ገዲፈያስ ከይደ ሽዑ ደሓር ርእየዮ ተመሊሰ ግን ፅሒፍካለይ ዋላ ኣድማስ መፂኡ ነሩ። ኣድማስ ልዕለይ ነይሩ፣ ልዕለይ ነይሩ ኣድማስ ቅድመይ መፅዩ ኣድማስ። እንኳዕ ደሓን መጻእካ ኣብርሽ ሓወይ፣ ሰላም ንዓኻ ይኹን። ሰላም ሰላም ደቂ ዓበይቲ ኣብ ላዕሊ ታሕቲ ዘለኹም ከመይ ውዒልኩም? ድሕሪ ኣኼባ መፂና ኣብርሽ ዳ ደሓን ኣብርሽ። ብራእከ ኣብ መገዲ ስለ ዘለኹ እየ እኮ ንገዛ ይኣቱ ኣለኹ ከይርብሸኩም ኢለ ኢለ ሰዓት ባይደፃሕ ነይረ። ድዓፀው እንደሎ ወላ እሶም ድዮም ድዕፀው ደሎ ምርዳእ ኣብኒ። ኣለኻ እኮ ፈትሓ ወይ ጽቡቅ ኣሎ ድምፅኻ። ኣብርሽ ሰላም ሰላም ንብል ኣለና ኣብርሽ። ሰላም ተኸጣዕሙ ሰላም ተኸጣዕሙ። ኣብርሽ ሓወይ ንሰምዓካ ኣለና ንሕና። ይዛረብ ኣሎ። እወ ክዛረበካ እኮ ጸኒሑ። ደሓን ዓጽይዎ እንዲ ምስኪ ናይ ሙሉእ መዓልቲ ጀርመን ክውዕል እንዲ ዓጽዮሞ እቶም ጀርመን እዝኒ ሽግር እሱ እዩ። ሰሚዐካ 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 ከክፉ የስምዓኒ እንዲ ኣብታ ክፍእቲ ሰሚዐካ። ኩሉ ሰብ ከም ዝሰምዓኒ ድዩ ኣነ ተዛሪበ እምበር ሰምዓኒ። ከመይ እንኳዕ ደሓን መጻኻ ሓቢቢ። ይቕሬታ ኣንተ ሰበይ መሊሰልካ ሓንቲ ግዜ ወፂኦ ስለ ዝነበርኩ እየ እምበር መሊሰልካ ሓንቲ ግዜ ሰበይ ገለ ኢለካ ነይረ ይቕሬታ። ኣረ ጸገም የብሉን። ወፂና ነርና ሲ እዚ ብኸምዚ ይርዳእሊ ይኸውን ኢለ ጥራይ ኩላ ሓንቲ ግዜ ሸረር ኣቢለ ፅሒፈልካ። ብዝኾነ ብላዕሊ ታሕቲ ዘለኹም ከመይ ኣለኹም? ጥዕና ዓዲ ከመይ ይሰማዓኩም ኣሎ? እግዚኣብሔር ይመስገን። ኣብርሽ ሓወይ ወገንካ። እግዚኣብሔር ይመስገን፣ ክብሪ ይስፋሕ ፈጣሪ። ቁሩብ ንኸሰ ተሸሊሐ ደይብሎ እኮ ቁሩብ ስኽፍ ይብለኒ እምበር ደሓን እየ። ኣይዞሽ ደሓን ተሰማምዑ ኸዓ ክንሰማማዕ ኢና። ክንሰማማዕ ኣለና። ንኸሰተ ተወሳኺ ከዓ ጎይታና ኣበይ ከይዱ እዚ ጀራሕ ወዲ? ግደፍ በረኻ ኣይትበል፣ በረሓት እያ ትበሃለላ ግዜ። ዋ። ማቲ ተዘሪጋ። ኣብዚ ቁሩብ እኮ ክልተ በረሓት እዮም ዘለዉ። ዋይ ትማሊ እሞ እንታይ ኢልኩም እቶም ፀጉሪ ዘለኩም ስለ ዘይትሓስቡ ኢኹም። ኣንታ መን እዩ ትማሊ ከምኡ ዝበለኩም? ትማሊ ሰማዕኩም ዲኹም ኣይነበርኩም ዲኹም? ኣነ ምሕሳብ ይትረፈኒ ካብ ድበርሕ ምሕሳብ ይትረፈኒ። ኣብርሽ ሰሚዕኻ ዲኻ? እወ እንታይ ኢላ ኢላ ምኸመት ኢለ ከማን ኢለ ሲምርካ ምስ ሰኣነቶ ሲ ደይ መፂፂ ኢላ ገዲፋቶ። ሕጂ ከዓ ስለ ዘይረኽቦ ኣብ ስራሕ ዝኸውን ሲ እዛ ምስለ ስታፕ ገብራ። ማንቲለ ድያ ወኻርያ ከምኡ ኢላ ኣብሪኽ። ኣነ እቲ ኮይኑ ሲ እቲ ከባሪ ስለ ዘይረኸቦ እዩ ከምኡ ኢሉ። ስለ ዘይረኸቦ እዩ ከምኡ ኢሉ እምበር ካልእ ኣይኮነን። መን ድዩ ከምኡ ኢሉ? ከባሪ። መን ይበሃል? ክብሮም። ትማሊ ከምኡ ኢሉ። ክብሮም ደኣ፣ ግን እኮ ሓቂ ክንዛረብ ተኾይና እኮ ናይ ጎነይ ብርሒ እኮ ጽብቕቲ እያ። ናይ ጎነይ ትጽብቕ ካብ ናይ ከባሪ ደኣ እኮ። ኣታ መን ኢኻ ድምፂ ዘለካ ሚትቶ? ቦላ በጃኻ። ረቢሽካና ጸኒሕካ፣ እዝንና ስጋዕ ድባላሾ። ባዕ። ናይ መን ትጽብቕ ብርሒ ኸፋል ዓርከይ? ካብ ናይ መን? ብርሒ ናይ መን፣ ናይ መንን? ካብ ናይ ክብሮምን ካብ ናይ ጎነይ። ዋ፣ ናይ እዮብ ትጽብቕ። ብ10 ኢድ። እዮብ መልክዕ ገብረላ እያ፣ ጽርሪ ኣቢሉ ኣብ ቦስቶ እዩ ዝገብራ። ዋ፣ ኣታ ስነ ስርዓት ግበር። እዮብ ክብሮም ከረሳሒ? ዋ። ረሳሕ ኣይበልኩም ምስ ርሳሕ። ኣንታ ናበይ ናብ ጸጋም ዝወስዶ እዚ ሰብ? ኣንታ ክንደይ ሰባብ እባ ኢና ተሸኪምና ንኸይድ ዘለና። ዝበዝሐ ጸጉሪ ኣለዋ። ናይ ከባርሲ ዝበዝሐ ጸጉሪ ኣለዎ። ሕጂ ንኹል እያ ኢላ በዚ ቅድሚትን ኣብዚ ምእክል ኢላ እያ ነኹላ ዘላ። ጌና ኣለዋ። እዮብ ግን ዘዊራ ስለ ዝኾነት ኣሕብር ኣባጋብር ገይሩ ልጽይ ዘብላ። ብሉት ተወልደ። እዮባ ደይብ እባ ሓሳብካ ሃብ። ደይብ እባ እዮባ እንታይ ደኣ ኣብ ታሕቲ ለጥ ኢልካ ሎማዓንቲ። ናይ ኩል ናይ፣ ይላጽ ኣነ ይምስ እዩ ዘብላ፣ ሕኽኽ እዩ ዘብላ ንምባል እንተበልኩስ ረሳሕ ድዩ? ዋይ፣ እኮ ትደኣ በሃል። እሺ። ዋይ። በል እስከ። ኣንታ ተዛረቡ እንዶ። ኣለና፣ ኣለና፣ ሰበይ፣ ሰበይ ኣለኹ፣ መፅየ ኣለኹ፣ መፅየ፣ መፅየ። ይቕረታ፣ ተታሓወይ ናብ ቆልዓ ከይደ ጸኒሑ ኮይነ። ይቕረታ። ኣብርሽ ወሪዱ ድዩ? ኣብርሽ ደይብሉ ሕጂ መስለኒ። ያ፣ ተቐቢለ ኣለኹ ሕጂ። ኣለኹ ሰበይ። ኣብርሽ። ኣቤት። ኣይሰማዕን እንዲኻ ዘለኻ? ግን እንታይ ኮይኑ እዩ ኣብርሽ ናትካ ናይ ከሰተን ምስምማዕ ኣብዩ ኣሎ? ሕጂ እውን ይዛረብ ኣሎ ከይትብልኒ ጥራሕ። እወ፣ ይዛረብ ኣሎ። ኣብርሽ ኣለኻ ድዩ? እወ ኣለኹ። ኣይሰማዕንን ዲኹም ዘለኹም? ናይ ኣነ ዳ ሰማዕካ ኣለኹ። ሰብ ግን ኣይሰማዕካን ዘሎ። እሱ እዝኑ ተዓጽዩ ግደፍ የለ። ክሰምዓ ኣብርሽ እየ። ትስማዕ ኣለኻ? ሰላም ንዓኻ። ዋ፣ ክፍሎም ሓወይ ኢልና እኮ ዓንተ ወይ። ያ ኮይና ሕማቕ ዝኸውን። ዓጽየያ ነይረ ሓቅኻ። ሕጂ ሕማቕ ኣለኹ? ጽቡቕ ኣለኻ። ቦታ ዳ ተኸሰተ ዳ ከም ድብሎ መዓስ ከ ጽቡቕ ነርካ? ኣንታ ከሰተ በይኑ ዓለም እዩ ዘሎ። ዋ፣ ሰብ ባዕሉ እንተደልዩ ይዓጽዎ፣ እቲ መስመር እንተደልዩ ይኸፍቶ። ንዕኡ ይተሓዝሉ። ተሰሚዕናዮ ክንሰምዖ ኢና፣ ተዘይሰሚዕና ከኣ ደሓን ከም ዝሰምዖ ጌርኩም ሕሰብዎ። ወይ ንሕዘሉን ኢና ደሓን። ንሱ ከማን ኮይኑ ሓያል ፍጥረት ዘይሕለሎ እምበር፣ ከምዚ እንዳኸላለፈካ መስመር ዶ ትታኾስ ኢኻ? ይገርመካ እዩ። ኣብቲ ዝድነቕ እስከ ነድንቖ እስከ ሓደ ሓደ ግዜ። ኩሉ ግዜ እንታይ እሞ ዝድነቕ ኣለኒ? እንታይ እሞ ዝድነቕ ኣለኒ ኣነ? ሰበይ፣ ኣንታ ብሩኽ፣ ኣንታ ሓላል፣ ኣንታ ለዋህ፣ ኣንታ ፈቃር። ኣታ እንታይ ፋቸ ዝበልዐት መኪና ትጥዕም? ምምስጋና የድልየኒ እኮ ኢለኩም እየ። እንታይ ዝምቱታ? ኣብሪሽ። እሰምዓካ ኣለኹ ግን ፋቸ ዝበልዐት መኪና ኢኻ ትጥዕም። ኣታ ወዲ ክብረተይ ከይሰምዓካ ነገር ከይተምጽእ። ምንባር የጽልኣካ ኣሎ ድዩ? ስማዕ፣ ሰተ። ወየ። ኣብዚ ገዛ ክኣቱ ከለኹ እዚ መደብሲ ይፍሕሹ እንታይ ከም ዝኾንኩ ትብል ኣላ ኣኩ። ሕጅስ እንታይ ክትብላ ትኽእል? ስደት እዩ፣ ስደት ሕሱም። እዚ ኩሉ መልክዕኪ፣ ምስዚ ኩሉ መልክዕኪ ዘፋሕሽወኪ ዘሎ እንተበልኳስ፣ ስደት ኣየፋሕሽወንን ንዓይ፣ እዚ ገዛ እዩ ዘፋሕሽወኒ ዘሎ ትብል ኣላ እሞ፣ ሕጅስ እንታይ ይኸውን እቲ ምስጢር? መን እያ? ቅድም መን እያ? ኣክሱማዊት። ኣኩ። ኣክሱማዊት ሓንቲ መዓልቲ እኮ እያ ፋሕሻ ዘይትፈለጥ ሞሳ። ክትፅበቕ መዓልቲ እንድያ። ምኾኑ ትብል ኣላ። ኣይ፣ ካብዚ ንላዕሊ ፅብቕቲ ነይራ ክትከውን ትኽእል እያ፣ ግን ኣኪተይ ብጣዕሚ እያ ፅብቕቲ ካብ ቀደማ። ኣነ ብዛዕባ መልክዓ ኣይፈልጣን እየ፣ ብዘይካ ጽሑፋ ጥራሕ እየ ዝፈልጥ። ስለዚ ኣብ ጽሑፋ ከዓ ብዙሕ ጽባቐ ኣይረኣኹን። መልክዓ ንፈልጣ ከዓ ንነግረካ ኣለና። ጽሑፋ ድዩ ፋሕሽካ ወላስ እሞ ፋሕሽ እየ ትብል ኣላ ንሳ። ንሳስ ፋሕሽ እየ እንታይ ኮይነ ኣብዚ ገዛ ክመጽእ ከለኹ ትብል ኣላ እሞ እንታይ ክኸውን ይኽእል እቲ ምኽንያት እብለካ ኣለኹ። ንሳስ ድምቀት ዓዲ እያ። ኣንታ መልክዕ ብዓይኒ ዋንኡ፣ ብዓይኒ ፈላጢኡ ኩሉ መስትያት እዩ፣ ፀሓይ ብራቕ እዩ ኩሉ። ሕጂ ኣነ ግን ኣብዚ ገዛ ክመጽእ ከለኹ ይፍሕሹ ትብል ኣላ። ሕጂስ እቲ ምፍሕሻው ብገጽ ኣይትውሰዶ። ሜይቢ ባህ ዘይብላ፣ ጽቡቕ ዘይስምዓ ክኸውን ይኽእል እዩ። ሕጂ እንታይ ክኸውን ይኽእል ሓሳብ ክሃብ የለካ። ትብለካ ዘላ። ፕሮፋይል ብዛዕባ መልክዕ ዘሎ ብኸምኡ ፋሕሸት ትብለካ ዘላ፣ ፋሕሻው። ብዛዕባ መልክዓ ንገረኒ በልኩኻን ኣነ። መልክዓ ደኣ ጓል ሄዋን እንድያ፣ ኣደይ ማርያም ዝፈጠረታ ደኣ እሞ ጽብቕቲ ክትከውን እያ እምበር እንታይ ደኣ። እሞ እቲ ፕሮፋይላ ስለ ዝፋሕሸወ ፋሕሸ ትብለካ ኣላ፣ ከመይ ኢለ ከረድኣካ እሞ? እሞ ከምኡ ኢልካ ካብ መጀመርያ ፕሮፋይላ ስለ ዝፋሕሸወ በል እምበር፣ መልክዓ ጸሓያ ትመስል ዶ መልክዓ ግርማ ሞገስ እያ ዶ? ገለ መለ ዶ እንታይ ኣምጽኦ? መን ከምኡ ሓቲቱካ? ዘይተሓተትካ ናታ እንደ ሂበያ። ናታ ክህብ ኣይክእልኒ? ኪድ ብውሽጢ ወድሳ ከምኡ ኢልካ። ኪድ ብውሽጢ ወድሳ ከምኡ ኢልካ። እንታይ ክትብል ስለ ዝደለኻ ናበይ ክትከይድ ከም ዘለኻ ተረዲኡኒ ኣሎ። ይውድሳ እንደ እሞ ኩሉ ሻዕ። ኣታ ስማዕ፣ ኩልና ደቂ ሹቕ ኢና። ኣብ ሰዓትን ግዜን እቲ ሹቕ ረጊጽናዮ ኢና። እቲ ሹቕ በጺሕናዮ ኢና። ሜይቢ ንስኻ ተወሊድካሉ ትኸውን። ምንሽቤ ከለኻ? ምንሽቤ ከለኻ? ብምችብዮ ይኹን፣ ብፖሊስ ይኹን፣ ዋላ ብኻልእ ይኹን፣ ኣነ ኣትየ እየ። ኣብርሽ! ክላእ፣ ንስኻ መዓስ ክትሰምዓና ምዃን? ኣቤት ሰምዓካ እንድየ ዘለኹ። ዋይ መቸን ኣብ ጸርፍኻ ሰምዓካ እያ ንዓኻ እስከ። ኣለኻ ዶ ብርሸይ? እንታይ ኣለካ? ኣለኹ። ኣብዚ ዘለኸ፣ እስከ ንእሽተይ እስኻ ከዓ ገለ በለና ኣብርሽ ሓወይ ካብ ደይብካ። እንታይ እዩ? ተደኳትዖም ደሎ ድዩ? ሰተ ሓወይ ንገሮ፣ ቆልዑ መፂና ንሞ ንገሮ ሰተ ሓወይ። ኣነ ሰምዖም ኣለኹ እየ፣ ግን ናብርሽ ዝኾነ ነገር ክዛረቡ ሓሲበስ፣ ባእ፣ ድምፁ እንዲኻ እዝነይ እንዳሕመመኒ፣ ክላእ፣ ገዲፈዮ። እታ ሕቶሲ ንገረና ኢና ኢልናካ፣ ብዙሕ ከይተዛረብካ። ኣነስ ናይቲ ጾም ዶ ኸው? ጾምካ ስለ ትውዕል ዘለኻ፣ ድሕሪ ስዕረት ዶ ከዛረበካ ኣብርሸይ ማዕረ? ክፍሎም ሓወይ፣ ተርጉመሉ በጃኻ፣ ተሊኻ። ኦይ፣ ኣንጻር እዩ ዝርድኦ ዘሎ። ሓደ ሓደ ግዜ ኣንጻር እዩ ዘስምዑን ዘረድኦን እሞ፣ ስቕ ይሓይሽ ሕጂ መሲ እዩ። እንታይ ኢለ ሕማቕ ተዛሪበ ድየ ኮይነ ከፋል ሓወይ ኣነ ሕጂ? ኖ፣ ሕማቕ ኣይኮንካን ተዛሪብካ፣ ነቲ ሓሳብስ ብጌጋ እንዳተረዳእካዮ ማለት እየ። ሓንቲ ወይ ዝበልክያ እኮ ግልፂ እያ። ዋ፣ ናይ ጎነይሲ ፅሪት እያ ኢልካ፣ ናይ ክብሮም ከረሳሕ ድያ ኢለካ። እዚኣስ እንታይ እያ? ፅሪት ተልካ ኣንፃራ ረሳሕ። ካልኣ ኣላ ታዲያ ምኽንያት? ኣብ ጸጉሪ እንድሕር ንዛረብ ሃሊና፣ ብዛዕባ ብርሒ ንዛረብ እንድሕር ሃሊና፣ ዝተላጸየን ዘይተላጸየን ንምባል ዝተዛረብክዎስ ናብ ረሳሕን ናብ ጽሩይን እንታይ ኣኸደካ? እስኻ ኢኻ እኮ እታ ጽሩይ እዩ ኣምጺኻያ። ኣነ ደይ ጽሩይ ደየ። ኦኬ፣ ዳንከ። ባይ ድዕጦ። ንሱ ምርጫኻ እዩ። ኣነ ግን ኣንጻር ደስምዖ ግን ኣይትበለኒ። ኣይ ኖ፣ ኣንጻር እዩ ዝርድኦ፣ ኣንጻር እዩ ዝርድኦ እየ ዘስምዖ ኣይኮንኩን፣ ኣንጻር እዩ ዝርድኦ። ክፍሎም ሓወይ ድሕሪ ኣኼባ ድዩ ዝርድኦ? እዎ። ኣነ ቅድሚ ኣኼባ ስለ ዝርድኣኒ እየ ዝምልሰልኩም ዘለኹ። ግን ንስኹም እንታይ ድዩ? ውይ፣ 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 ኣብዚኣ ሰሚዑ፣ ኣብዚኣ ሰሚዑ። እወ፣ ነቲ ማስያ ደኣ ይሰምዖ እዩ። እንድሕሪ ቁሩብ ክትሽምጥጦ ደሊኻ ይርድኦ እዩ፣ ቀልጢፉ ይሰምዖ። እስከ ብዛዕባ ማሕበራዊ ሚድያ ገለ በለና ኣብርሽ። ኣርእስቲ ርኢኻ ኣለኻ ድያ? ማሕበር ሜዳ ድብል ድዩ? እወ፣ ማሕበራዊ ሚድያ ጥቕሙ ዶ ወይ ጉድኣቱ ይበዝሕ? ዋ፣ እሞ ቅድም ባ ተዛረቡ። ዋ፣ ንሕናስ ዓቕምና ሂብና ኢና፣ ደሓን ተዛረብ ሕጂ ስለ ዝመጻኻ። ዋ፣ ዘይሰማዕና ኣለዉ እንደዞም ኣብኡ ዘለዉ። ናይ ከሴ ጥራይ ሰሚዐዮ። ብዝኾነ ናይ ሓደ ሰብ ተሰሚዕካ ይኣኽለካ እዩ፣ ቀጽል ዶ። ብዝኾነ ክብረት ይሃበልና እሞ ብምልእኹም ኣብ ታሕቲ ዘለኹም ኣብ ላዕሊ ዘለኹም እንታይ ኮይኑ እዩ ዝበራሕ ሰብኣይ ደይደየበለ መዓንቲ ደሓር ክንዘራረብ ኢና። ሓንሳብ ሞ ጽንሑ። ተስፋ ሰይቲ፣ መልእኽቲ ኣለኒ፣ መልእኽቲ። ተስፋ ትበሃሊ ሰበይቲ ኣብርሽ፣ ኣምዳ ኣቤ ብፌክ ኣካውንት ወላ ምጽና ደሊናኪ ሓበሬታ ኣለና ትበሃል ኣለኺ። መን ደልይዋ? መን ይደልይዋ እዚኣ? እዚኣ ክትጻረ ኣለዋ ኢልካ ኣይኮነን። እዋ፣ ሓደ ወዲ ዝጽሕፍ ዘሎ ከምኣ ኢሉ። ክፍሎም ሓወይ ኣይብልኒ፣ ለባም እዩ። ትሕሾ፣ ትሕሾ ተሓማሽሾ ኣብርሽ። እዎ፣ ክፍሎም ሓወይ መን ይርእየለይ? መን እዩ እቲ ወዲ ከምኣ ኢሉ ዝጽሕፍ ዘሎ? ዝበለ የለን፣ ስቕ ኢሉ እዩ። እዋ፣ ኣነ በቲ ሓደ ሞባይለይ ኣምዳ ኣቤ ኣለኹ፣ ኣምዳ ዘማኻ። ኣምዳ ዘማይ ዲኻ ዘለኻ? በዚ ኣምዳ ዘማኻ ኣለኹ፣ እንዳ ዘማኻ እታ ዓምና። ኣብዚ ሲ ደሊናኪ ኣለና ጸውዓልና ኢለን። ስራሕ ሒዛ ኣላ በለን። ብዝኾነ ናብቲ ሕቶኻ ክኣቱ ክፍሎም ሓወይ። ኦኬ። ሕጂ፣ በዚ ናይ ሎሚ ክንሪኦ ከለና፣ ምናልባሽ እዚ ናተይ ርእይቶ እዩ። ስለ ዘፍስስ ዘለኹ እየ። ማስ ሜድያ ከም ተጠቐምካሉ እንድዩ፣ ነገር ግን ብሓፈሻዊ ሚእታዊት ክንከዶ ከለና ግን ካብ ጥቕሙ ጉድኣቱ ዝኸፍእ ኮይኑ ዘሎ ኮይኑ እዩ ዝስምዓኒ ንዓይ። ብፍላይ ኣብ በዓል ቲክቶክ፣ ኣብዚ ዩቱብ እግዚኣብሔር ይመስገን ኣነ ኣብዚኣ ካብ ዝመጽእ፣ ኣምላኽ ይመስገን ኣዝየ ለባማት ዓበይቲ ወራዙ ይዕበ ይንኣስ ይርጎድ ይቕጠን ብዘየገድስ ኣዝየ ዝኸሰብኩሎም ሰባት እዮም ወይ ከዓ ዝኸሰብኩለን ኣሕዋተይ እየን። ተረዲእካ? ሕጂ ኣብቲ ካልእ እንተመፂና ግን I don't know ማለት ከም ናተይ፣ ጉድኣት እዩ ዝበዝሕ። በዚ ዘለናዮ ናይ ዩቱብ ተመፂኻ ግን፣ ፅቡቕ እዩ ዘሎ። ካልእ ትረፍሲ ነዞም ኣብዚ ልዕሌኻ ዘለዉ ግርማ ሞጎስ ደኣ መሰሉ ደኣ መሰላ ንሪኤን ተላሊና። ክብል ዘለናዮ ፍቕርን ሰላምን እንዳተሓባበርና ክንከይድ ከዓኒ ንእግረ መገደይ ይምሕፀን ማለት እዩ። ለኣዶ ክፍሎመይ? ኣለኹ ኣብርሽ። ሕጂ ኣብ መንጎ ዩቱብን ኣብ መንጎ ቲክቶክን ፈላሊኻ ሓሳብ ሂብካ መስለኒ። ሕጂ ኩሉ ፕላትፎርም እዩ፣ ነናቱ ጽባቐ ኣለዎ። ሕጂ ኣብ ቲክቶክ ሞር ዝጻረፉ ገለ ስለ ዝበዝሑ ስለ ትርኢ እምበር፣ ንዕኡ ጥራሕ ከዓ ስለ ተስተውዕለሉ ዘለኻ እዩ እምበር፣ ኣብ ቲክቶክ ሲ ክሳብ ክንደይ ኣሽሓት ሰብ ላይፍ ክከታተል ይኽእል። ኩሉ ነናቱ ዓቕሚ ኣለዎ ላይፍ ክከታተሎ ዝኽእል። ግን እቲ ጽቡቕ ነገሩ ቲክቶክ ከዓ ኣብ ሓንቲ ሰዓት ኣብ ዝተፈላለየ ዓዲ ኮንካ ሲ ዝደለኻዮ ትምህርቲ ክትመሃር ትኽእል። ዝደለኻዮ ሕቶ ሓቲትካ ክምለሰልካ ይኽእል። ኣብ ገዛኻ ኮፍ ኢልካ፣ ኣብ ዓራትካ ኮፍ ኢልካ እንዳሰማዕካ ክትድቅስ ትኽእል። ስለዚ ነተን ሕማቓት እያ ትርእየን ስለ ዘለኻ፣ ተስተውዕለለን ስለ ዘለኻ ኢኻ ሞር ጉድኣቱ ትብል ዘለኻ እምበር፣ ኣነ ግን ጽቡቕ ይበዝሕ በሃላይ እየ። ሕጂስ ናትካ ምርጫ እንዲ ክፍሎም ሓወይ፣ ናተይ ምርጫ እንዲ ዝዛረብ ዘለኹ። ኣነ መጀመርያ ቲክቶክ የብለይን ቶታሊ። ምርጫ ዋላ ሓሳብ? እወ፣ ናተይ ምርጫን ሓሳበይን እዩ። ንስኻ ምርጫኻን ሓሳብካን እኳ ክትዛረብ ዘለኻ። ምርጫ እኮ ናተይ፣ እቲ ሓሳብ ከዓ ናተይ። ምክንያቱ ካበይ ድንምጩ ደሎ እቲ ሓሳባት? ኣነ ድዛረብ፣ ሕጂ ኣነ እስኻ ዝዘረበ ዘለኻ ናትካ እዩ። ኣነ ዝዛረበ ዘለኹ ከዓ ናተይ እዩ። ናተይ ሓሳብን ናተይ ምርጫን እዩ። ንኣብነት እስኻ ቲክቶክ ምርጫኻ እዩ ክትኣቱ፣ ኣነ ግን ምርጫ ኣይኮነን። ሳሕ ዋላ ማሳሕ? ኦኬ፣ ምርጫኻ፣ እወ፣ ምርጫኻ ኢኻ ትገብር። ኣብ ዩቱብ ሞር ክትነጥፍ ትኽእል ኢኻ፣ ኣብ ቲክቶክ ከዓ ዘይክትነጥፍ ትኽእል ኢኻ። ግን ቲክቶክ ዝህቦ ጥቕምን ጉድኣትን ከዓ ክትገልጽ ግዴታኻ እዩ። ክሳብ ዘይረኣኻዮ ጥቕምን ጉድኣትን ክትፈልጦ ትኽእል ኢኻ ዝብል ግምት የብለይን። ኣብ ዩቱብ ስለ ዘለኻ፣ ኣብ ዩቱብ ትነጥፍ ስለ ዘለኻ ከዓ ናይ ዩቱብ ኣወንታዊ ጎድኒ ተራእዩካ ኣሎ። እወ፣ ብነፍሰይ ዝናተይ እንዲ፣ ማለት ዕላማ የብለይን፣ ግን ጸይቂ ምዃኑ ጥራይ ዝኣምን ብናተይ ሓንጎል እዚ። ሓንቲ ምክንያቱ ክህልዎ ይኽእል እዩ፣ ዘይብሉ ይኮነን ኢለካ ብሚእታዊ ስለ ዝኸይድ፣ ኣነ ግን ካብ ጥቕሙ ጉድኣት እየ ዝብሎ። ብፍላይ ኣብ ኣፍሪቃውያን ዝያዳ። ሕጂ ተመጽእ ኣለኻ። ሕጂ ሓሳብካ ክትገልጽ ተኾንካ ሕጂ ትመጽእ ኣለኻ። ቁሩብ ብፍላይ ኣብ ኣፍሪቃውያን ትብል ኣለኻ። ኣፍሪቃውያን ኣጠቓቕማ ስለ ዘይንኽእሎ ይጎድኣና ኣሎ ቲክቶክ ክትብለኒ እንተኽኢልካ ክቕበለካ እየ። ክቕበለካ እየ። ግን ጸይቂ እንተ ኢልካኒ ግን ንዓ ክፍሎም ሓወይ፣ ምጽዓዱ፣ ጸዓዱ ይጥቀምሉ እዮም ወይ እዚ ኣይኮነን። ሕጂ ብጸዓዱ ይኮንኩን ከይደካ፣ ኣነ ብኣፍሪቃውያን እየ ከይደካ። ምክንያቱ ጸዓዱ ኣበይ ይጥቀምሉ ኮምፕሊት ትፈልጦ ኢና ኩላህና። ስለዚ ካብ ኣፍሪቃ እንድሕር መጺና ግን ካብ ጥቕሙ ጉድኣቱ እየ ድብል ኣነ። ዋይ፣ ንምንታይ ጉድኣቱ ይበዝሕ ኣሎ? ዝያዳ ምንዖም ድያ ትሕተት? ኣጠቓቕማ ስለ ዘይንፈልጦም። ያው እሞ ኣጠቓቕማ ስለ ዘይንኽእሎ ዘለና፣ ካብ ንረብሓሉስ ንኸስረሉ ኢና ዘለና ዝብል ሓሳብ ተምጺካለይ፣ ኦኬ፣ ክቕበለካ እየ። ግን ጸይቂ እንተኢልካኒ ግን፣ ጸይቂ እዩ ትብል፣ ያ፣ ጸይቂ ኢልካ ብድፍንታ እንድሕሪ ዓጺኻያ ግን ክቕበል ኣይክእልን ኣነ ከም ክፍሎም ማለት እዩ። ደሓን ኣምጺኻያ ኣለኻ ምባል እዩ፣ ደሓን ሓዞ፣ በቲ ሕጂ ትብሎ ጸናሕኻ። እሺ። የቐንየልና። ክብረት ሃበልና። እወ፣ ነናቱ ሰብ ነናቱ ሓሳብ፣ ነናቱ ዓቕሚ ኣገላልጻ እውን ስለ ዘለዎ፣ ዋላ ኣብ ልብኻ ዘሎ ስምዒት፣ ኣብ ርእስኻ ዘሎ ርድኢት እውን ንኽትገልጾ ብቓላት ክኸብድ ይኽእል እንዲ፣ ካብ ሰብ ናብ ሰብ ኣፈላለይ። ወረደ ክብረት ይሃበልና ስለቲ ሓሳብካ። ብዝኾነ ግን ማሕበራዊ ሚድያ፣ በቃ ሚድያ ከፊትልና ዘሎ ዕድል ሰኣን ኣጠቓቕማ ክእለትና እምበር፣ ብፍላይ ንዓና ንኣፍሪቃውያን ከምቲ ዝበልካዮ መዓት፣ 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 መዓት ዕድላት እዩ ከፊትልና ዘሎ። እወ፣ ሕጂ እቲ ሓንቲ ክዓተካ እንዶ ክፍሎማ። ኦኬ። ዋይ ስለምንታይ ኣብ ቻይና ቲክቶክ ደየለ? ዋይ ስለምንታይ? ድሕር ዘኪርካ ኮንካ ሲ ሓደ ግዜ ብጀርመን የምጽዋ ነይሮም። ኣብ ኣውሮጳ እዩ ዘሎ። ንምንታይ እዮም ከዓኒ ኣብ ቻይና ዘየለ ኢሎም ሓደ ግዜ ብዜና ኣምጺኦማ ነይሮም፣ ድሕር ተኸታቲልካ ኮንካ። ሕጂ ስለምንታይ ኣብ ቻይና ደየለ? ስለምንታይ ከ ኣብ ሙሉእ ዓለም ዘሎ ብጀካ ቻይና ማለት እዩ? እዚኣ ሲ ገለ ክትብለኒ ተስፋ ይገብር። ዓለም ውድድር እንድያ። ዓለም ውድድር እንድያ ኣብርሽ ሓወይ። ቻይና ባዕሎም ክሬት ገይሮሞ ከብቅዑ ኣብ ዓዶም የለን። ምኽንያቱ ቲክቶክ ብዙሕ ግዜ እዩ ዝቐትል፣ ብዙሕ መናእሰይ ዝጨዊ ሰኣን ኣጠቓቕማ ማለት እዩ። ሰኣን ኣጠቓቕማ ብዙሓት ቆልዑት ኣብኡ ተሸኺሎም ክንደይ ግዜ የሕልፉ። ስክሮል እንዳገበርካ ኣይርዳእካን እዩ ብዙሕ ነገር። ስለዚ ቻይና ዕላማ ክህልዎም ይኽእል ይኸውን። እንተታት ናተይ ሓሳብ ክበካ እንተኮይነ ኣብ ምርምር ደቆም ውሉዳቶም መናእሰያቶም ኣብ ምርምር ሰዲዶም ኣክንዲ ኣብ ቲክቶክ ዝበሃል ፕላትፎርም ግዜኦም ዘጥፍኡ ኣብ ካልእ ዓውዲ ኣብ ካልእ ትምህርቲ ኣብ ካልእ ምርምር የሕልፍዎ ኣለዉ። ነቲ ናይ ካልእ ዓለም መንእሰይ ከዓ ቲክቶክ ዝበሃል ፕላትፎርም ሰዲዶም ነቲ መንእሰይ ይብክልዎ ኣለዉ። ኣብ ቲክቶክ እንድሕር ኣቲኻ ከምቲ ዝበልናዮ ኣጠቃቅማ እንተዘይክኢልካዮ ማሕበራዊ ሜድያ ክሳብ ህይወት እውን የኽስረካ እዩ። ኣግረሲቭ ይኾኑ መናእሰያት ኣብኡ ይውዕሉ፣ ሕማቕ ይሪኡ፣ ሕማቕ ሰምዑ፣ ገለገለ መወዳእታ ጭካነ ይመሃሩ፣ ጭካነ ይሰርፁ፣ ክሳብ ህይወቱ ዘጥፍእ ሰብ ትርኢ ኢኻ። ሜይቢ ዕላማ ክህልዎም ይኽእል ይኸውን። እዚ ዓይነት ዕላማታት ክህልዎም ይኽእል ይኸውን እዩ። ክንደይ መናእሰይ ይጭወ ኣሎ። ኣክንዲ ትምህርቲ ኣክንዲ መፅናዕቲ ሞባይል ሒዝካ ኣብኡ ዝተፈላለየ ዓይነት ቪድዮታት ስለ ትርኢ ዘስሕቕ ዝምህር ዘብል። ስለዚ ገለ ሰብ ክጠፍእ ይኽእል እዩ። መዓት ሰብ ከዓ ዝመሃረሉ ክእል ዝዓብየሉ ከዓ ኣሎ። ኩሉ ሰብ ከስር ማለት ኣይኮነን። ዝዓቢ መንእሰይ ከዓ ኣሎ ብዙሕ ዝመሃር። ንኣብነት እዚ ንኸይድ እሞ መንፈሳዊ ትምህርቲ እንተሪኢኻ እዚ ክንደይ ኣሽሓት ሰብ እዩ ብሓንሳብ ኣብ ዝተፈላለየ ሃገራት ኮይኑ ዝመሃር። ክንደይ መዝሙር ኣብኡ ሰብ ብመዝሙር ክባረኽ የምሲ። ክንደይ ሰብ ብጥዕና ኣብኡ ክዘራረብ የምሲ። ተመኩሮ እንዳተለዋወጠ ክንደይ ሰብ ኣብ ሕክምና ከይዱ ፈውሲ ዝሰኣነ ሰብ ብሓሳብ ናይ ሰባት ብምኽሪ ናይ ሰባት ወይ እውን ንሕማሞም ዝፍውስ መድሃኒታት ዝንገሩ ኣጠቃቅማ ብዝተፈላለየ መልክዕ ተነጊሮም ህይወቶም ዘዕርዩ ከዓ መዓት ኣለዉ። ስለዚ እታ ኣብ ቻይና ንምንታይ የለን ዝበልካያ ዕላማ ረብሓ እዩ። ከምቲ ዝበልኩኻ ካልኦት መናእሰያት ኣክንዲ ኣብ ምርምር ኣብኡ ግዜኦም ከጥፍኡ ደቂ መናእሰያቶም ከዓ ኣብ ምርምር ግዜኦም ንከሕልፍዎ ኢሎም ዝጥቀሙሉ ነገር ክህሉ ይኽእል እዩ። ንመንእሰይ ብልክዕ 100 ካብ 100 ጎዳኢ እዩ። ንመንእሰይ ማለት እዩ። ነቲ ኣብ ትምህርቲ ዘሎ ክሳብ ወዲ 20 ዓመት ዘሎ ክሳብ ወዲ 22 3 ዘሎ መንእሰይ ኣብ ቲክቶክ ተዘይነጠፈ ተመራፂ እዩ ይብል ከም ናተይ ርእይቶ ማለት እዩ። ምክንያቱ ካልእ ክገብረሉ ኣለዎ፣ ነቲ ግዜኡ ካልእ ክጥቀመሉ ኣለዎ። ቲክቶክ የርክበሉ እዩ። ምክንያቱ ተማሃራይ ክሳብ ዝሃለወ ኣብቲ ዘለዎ ዓውዲ ክመሃር ይኽእል እዩ። ሰርች ክገብር ተደልዩ ከዓ ካልኦት ዌብሳይታት ኣለዎ፣ ጎግል ኣለዎ ብዓብዩ፣ ኣብ ዩቲብ ከይዱ ኣብ ገለ ከይዱ እቲ ዘድልዮ ነገር ክርኢ ይኽእል እዩ። ቲክቶክ ግን ሰርች ኢልካ ትረኽበሉ ነገር የለን። ላይቭ ዝመሓላለፍ ዘሎን ወይ ቁራፅ ቁራፅ ቪድዮ ኣፕሎድ ዝኾነን ጥራሕ ኢኻ ትርኢ። እዚ ከዓ በካሊ እዩ። ካብ ጥቕሙ ጉድኣቱ ይበዝሕ ንመንእሰይ። ነቲ ኣብ ስራሕ ውዒሉ ዝመፅእ ሰብ ትምህርቱ ዝወድአ ገለገለ ዝወድአ ከዓ ላይፍ ዝኾነ ነገር ክከታተል ይኽእል እዩ። መንፈሳዊ ትምህርቲ ክመሃር ይኽእል እዩ። ከምቲ ክንብሎ ዝፀናሕና ናይ ስነ ኣእምሮ ክመሃር ይኽእል እዩ። ናይ ጥዕና ክመሃር ይኽእል እዩ። ካልእ ንህይወት ክቕይሩ ዝኽእሉ ስነ ሓሳባት እውን ክመሃር ይኽእል እዩ። ንመንእሰይ ግን ያ በካሊ እዩ። ግዜ ቀትለልካ እዩ። ግዜ እንድሕሪ ቀቲሉልካ ከዓ እቲ ዝኸበረ ግዜኻ ዘይድገም ማለት እዩ። እንድሕሪ ቀቲሉልካ ካብኡ ዝዓቢ ውድቀት የብሉን ዝብል ርእይቶ እዩ ዘለኒ። ሜይቢ እንተዘይሓዋዊሰዮ። ክብረት ያበለይ ኩሎም ሓወይ። ማለት እንታይ ኢሎም ኣቦታትና ሲ ንጠስሚ መዓር ተእተኻላስ ትምቅር እብሉ። ሕጂ ኦረዲ መዓር እቲኻሉ ስለ ዝኾንካ ነቲ ጠስሚ ሲ መቂሩ እዩ። ስለዚ ትኽክል እዩ ከም ዝበልካዮ። እንታይ ተመሓላልፍ እንተ ኢልካኒ ግን እተን መንእሰያት ኣብ ግዜና ኣብ ምንታይ ክንጥቀመሉ ጓልና ወዲ ብዘየገድስ ክንፈልጥ ክንክእል ኣለና። ምክንያቱ ንዓለም ዝብክሉ ደኣ እምበር ንዓለም ዘድሕኑ ኣይኮኑን ዝስርሑ ደለዉ ማለት እዩ። ዝተኻእለ መጠን ብፍላይ እቶም ደቅና ደለዉ ድወለድና ከመይ ጌርካ ትቋፃፀሮም? መጀመርያ ፍርሃት እግዚኣብሔር ኣምላኽ ባዕሉ ፍርሃት እግዚኣብሔር ኣምላኽ ይሃቦም። ማሮት ቆልዑ ለዘበን ኣይሰምዑን እዮም። ስለዚ ግን ብተኻእለ መጠን ናይ ወለዲ ከዓ ታራ ስለ ዘለዎ ኢና ንዛረብ ዘለና። ብዝተኻእለ መጠን ቆልዓ ዝምሃርካዮ እዩ ዝኸይድ። ንሕና ድማ እንታይ ክንምህሮም ኢልና ክንሓስብ ኣለና። በዚ ንእግረ መገደይ ለወባ የመሓላልፍ። ብዝኾነ ተጉዲልና ኢኻ ይሁን ንምስናይ ይቕረቱ እናበልና ፅቡቕ ኣለና ንምባል ኢለ። ኣጆኹም ኣይትሕመቑ። ኣብኣስ እንታይ ክብለካ፣ ሶሪ። ኣብኣስ እንታይ ክብለካ ምደለኹ ኣብርሽ፣ ቆልዑ ሎምስ ኣይሰምዑን እዮም ትብል ጸኒሕካ። ያ ኩልና ንጥቀመላ ቃል እያ። ግን ናይ ሎሚ ቆልዑ እባ ይሰምዑ ይብል ኣነ። ናይ ሎሚ ቆልዑ እባ ይርድኡ ሞር ከማን። ከተረድኦም እንተኽኢልካ ሞር ይርድኡ። ናይ ሎሚ ውሉድ ኣዝዮም በላሕቲ። እቲ ዘሎ ቴክኖሎጂ ከዓ ብዙሕ ይሕግዞም እዩ። ከመይ ጌርካ ትረድኦም? ኣበይ እንታይ ትብሎም? መዓስ ደኣልካ ክትፈልጥ ዘለካ እምበር ክንዲ ናይ ሎሚ ቆልዑ ዝርድኡ የለውን። ኣብዚኣስ ኣይሰማማዕን እየ፣ ኣይሰማማዓካን እየ ናብዚኣ። ናትካ ርእይቶ እዩ፣ ሕራይ፣ ናትካ ርእይቶ እዩ፣ ግን ጸገም የብሉን። ደሓን ሕራይ፣ እወ፣ ሓሳብካ እዩ፣ ርድኢትካ እዩ፣ ዝረኣኻዮ ክህሉ ስለ ዝኽእል ማለት እዩ። ንኣብነት ጸዓዱ ቆልዑን ናትና ቆልዑን እንተረኣኢኻዮም ኮፍ ኢሎም ኣብዚኣ ከምዚኣ ብልዑ፣ እዚኣ ከምዚኣ ግበሩ ገለ እንተኢሎሞም ጸዓዱ ምስ ደቆም ኮፍ ኢሎም ከም ዓብዪ ሰብ ኣዕሊሎም ሻሂ ሰትዮም ኣብ ጎድንኻ ይኸዱ። እቶም ቆልዑ እንተተባሃልዋ ይገብሩ። እቲ ስታይል ለሚዶሞ እዮም ኦረዲ ንሶም። ከመይ ገይሮም ዓብዮም፣ ኣዕብዮሞም ወለዶም ስለ ዝፈልጡ፣ እሶም ከዓ ብኸምኡ የዕብይዎም። ግን ኩሎም ኣይኮኑን ከምኡ ዝገብሩ ከዓ። ናይ ናትና ናይዞም ሓበሻ ቆልዑ እንተሪኢኻ ግን ሓፍ ኮፍ ይብሉ፣ ካብ ጣውላ ናብ ጣውላ ዘሉ፣ ገለ ይገብሩ፣ ገለ ይገብሩ፣ ብብዝሒ ክትሪኦ ከለኻ ያ ይገብሩ እዮም፣ ኣይገብሩን ኣይብለካን እዩ። ግን ኣብ ገዛኻ ከመይ ጌርካ ኢኻ ትረድኦም? ከመይ ጌርካ ትቆጽዖም? ጽባሕ ከርእየካ እየ፣ ደሓን ከምዚ ትገብር ኣለኻ ወይ ሕልፍ ክትብል ከለኻ ጫዕ እንዳበልካዮ ገለ ኣይኮነን። ኣብ ቤት ትምህርቲ ኣበይ ይውዕሉ ክትሪኦም ኣለካ። ንሕናስ ኣብ ገዛ ንረኽበሎም ግዜ ንደቅናሲ እቲ ዝወሓደ እዩ። ሕሰቦ፣ ካብ ብንእሽተዮም እዞም ቆልዑ እዚኦም ደቂ 3 ዓመት ከለዉ ኪንደርጋርተን ኢሎም ይኸዱ፣ ብድሕሪኡ ትምህርቲ ከዱ፣ ኣብ ትምህርቲ ሙሉእ መዓልቲ ውዕሉ፣ ስራሕ ተኾንካ ኣብኡ እንዳ መውዓሊ ኣለዎም፣ ገለ ኣለዎም። ሕጂ ትረኽቦም ግዜ ውሱን እዩ። ዝበዝሐ ግዜ እቶም ጸዓዱ ስለ ዝረኽብዎም፣ መምሃራን ስለ ዝረኽቦም፣ ንዕኦም መሲልካ ትቐርቦም እንድሕሪ ኾንካ፣ ኣብ ገዛ ሰዓታት፣ ካብ ሰዓት ክንዲዚኣ ክሳብ ሰዓት ክንዲዚኣ ከምዚኣ ግበሩ፣ ከምዚኣ ግበሩ፣ ከምዚኣ ግበሩ እንዳልካ ቀስ ኢልካ ኣረዲእካ፣ ዋዕዋዕ ከይበልካ። ዋዕ ኢሉ ዝዛረብ ጻዕዳ የለን። ዋዕ ኢሉ ዝዛረብ መምህር የለን። ክቆጽዖም እንተኾይኑ ከመይ ገይሮም ይቆጽዕዎም? በታ ዝፈትውዋ ነገር መጺኦም እዮም ዝቆጽዕዎም። ኣብታ ናይ ጸወታ ግዜኦም በይኖም ይዓጽዎም ኣብ ክላስ። እዚኣ ኸኣ እታ ዝዓበየት መቕጻዕቲ እያ ነቲ ቆልዓ፣ ካብታ ጸወትኡ ማለት እዩ። ሕጂ ብኸምዚ ወዲ ከምዚ ገይሮም ብዝርድኦምን ብዝስምዖምን ገይሮም ስለ ዝቐጽዕዎም ንሶም ኣብ ቤት ትምህርቲ ንዕኦም ሰምዕዎም፣ ንሶም ዝበልዎም ከኣ ይገብሩ። ተመሊሶም ንዓኻ ይካትዑኻ፣ ንስኻ ከኣ ጊደፍ ከምዚ ዶ ከምዚ ተሓዝ፣ ሞባይል ኣይተሓዝ ዶ ገለ ይተሓዝ ዶ ገለ፣ ከምኡ ኣይኮነን። ሞባይል ዝሕዘላ ሰዓታት እንተነጊርካዮ፣ ቴሌቪዥን ዝርእየላ ሰዓታት እንተነጊርካዮ። ንኣብነት ንሕና እዚ ሰብ እንድሕር ጋይሽ መጺኦምኻ ኪዱ ሞባይል ሒዝኩም ኣብቲ ሓደ ክላስ ትብሎም ትርስዖም፣ ንስኻ ቡን ካብ ኣወል ክሳዕ በረካ ክሳብ ተጻፍፋ ሞባይል ሂብካዮም ኣብቲ ሓደ ገዛ ትዓጽዎም መታን ንኸይትርበሽ። ግን ከምኡ ድዩ ክኸውን ዘለዎ? የለን። ዘይግዜኦም እንተኾይና ኣይግዜኦምን እያ። ተልምዶም። ክርብሹ ከለዉ በታ ዝፈትውዋ ነገር ትቆጽዖም። ከም ዝሰምዑኻ እንተጌርካዮም፣ ከም ዝርድኡኻ እንተጌርካዮም ክርድኡ ይኽእሉ እዮም። ዓንተቦ ብኣፍካ ክሕዘካ እየ። ቆልዓሲ ዋላ መጽሓፍ ቅዱስ እውን ንቆልዓስ በታ ክኸደላ ዘለዎ መንገዲ ኣርእዮ እሞ ካብኣ ኣይክወጽእን እዩ። መንፈሳዊ መኣስ ትምህሮ፣ መኣስ ተረድኦ፣ በቲ ዝርድኦ ቋንቋ፣ በቲ ዝፈትዎ ቋንቋ ጌርካ። ትግርኛ ስለ ዝኾንና ንሕና ትግርኛ ጥራሕ ክትመሃር ኣለካ እንዳበልካ ጸቕጢ ይኮነን። ብጸቕጢ እንድሕር ትገብሮ ኮንካ እሶም ከ ህልኸኛታት እዮም። እወ ኣይሰምዑኻን። ምኽንያቱ ኣብ ቤት ትምህርቲ ዝመሃርዎ ዘለዉ ክንፈልጦ ክንክእል ኣለና። ኣብኡ ዝሰምዕዎ ዘሎስ ክንፈልጦ እንድሕር ክኢልና ጎድኒ ጎድኑ 100 ካብ 100 ንሶም ዝብልዎ በቲ ናቶም ኣይኮንኩን ዝብለካ ዘለኹ። ግን ኣዘራርባን ክትቀጽዖም ከለኻን ክትምዕዶም ከለኻን ከተረድኦም ከለኻን ግን እቲ ሜላ ናቶም ተጠቂምካ እቲ ኣብ ቤት ትምህርቲ ዝርእይዎን ዝገብርዎን ጌርካ እንድሕር ኣረዲእካዮም ከምዚኦም ዝበልሕ ሰብ የለን ክብል ስለ ዝደለኹ እየ። ጽቡቕ ሓሳብ እዩ ክፍሎም ሓወይ። ሕጂ ብዙሕ ሰሚዐካ እንድየ። ሕጂ ሓንተይ ተብለካ ነይረ፣ ታራ ናይ ወለዲ ግድን ክህልዎ ኢለካ ሰሚዕካኒ ነርካ። ረዲካ ግን 100 ፐርሰንት ማለት ሲ ከም ትብሎ ዘለኻ ሲ ኣበይ ይውዕሉ ኣለዉ? ክንደይ ግዜ ኢኻ ትረኽበሎም ዘለኻ ንዓኻ ንደቅኻ? ምናልባሽ ምስ ግዜ ስለ ዝኾነ ይኸውን ግዜ ይርከብን ኣሎ ይርዳእኒ። ግን ብሓፈሻ ዋላ ምዒድካዮም ደይሰምዑኻ ኣለዉ። ምክንያቱ 30 ፐርሰንት ምሳኻ ተውዒሎም 70 ፐርሰንት ምስ መን ውዕሉ ኣለዉ? ዋይ ከመይ ገይሮም እዮም ክሰምዑኻ እሞ ንዓኻ? ኣይሰምዑኻን እዮም። ምክንያቱ 70 ፐርሰንት ሲ ምስኦም እዮም ዘለዉ። ዋላ እቲ ኣነ ዝበልካዮ ወዲ፣ ዋላ እቲ ኣነ ዝበልካዮ ወድኻ ኣፍ ኮርስ ግድን ክስዕረካ ይዕበይ ይንኣስ ብዘየገድስ። ምክንያቱ ምስ መን ውዕል ኣሎ? 70 ፐርሰንት ምስኦም እዩ ዝውዕል ዘሎ። እንታይ ይብልዎም ውዕሉ ኣለዉ? እንታይ ዓይነት ትምህርቲ የመሓላልፍሎም ኣለዉ? ንስኻ ወሊድካ ኣለኻ ልዕለይ ትፈልጦ። ንስኻ ካብ ሙሉእ መዓልቲ ምስኦም ትውዕል ኣለኻ ኣብቲ ቤት ትምህርትታት፣ ኣብቲ ኪንዳጋርተን፣ ኣብ ሹለ ንስኻ ኢኻ ትውዕል ኣለኻ። ተረዲእካ? ግን በቲ ኣንጻሩ ክትሪኦ ከለኻ ከኣኒ ታራ ናይ ወለዲ የለውን ኣይኮንኩን ኢለካ። ምስቲ ታራ ናይ ወለዲ ግን፣ I don't know፣ ኣምላኽ ቀጺዑ ይሃብካ ጥራሕ ክብል ዝኽእል ማለት እዩ ኣነ። ምናልባት እዚኣ ተረዲእካ ንክትከውን ተስፋ ይገብር። ነንሃና ርእይቶ እኒደለና ከዓ መንግስቲ። ያ፣ ጽቡቕ ኣለኻ፣ ከምኡ እዩ። ብዓብዩ ኣይኮነን ንቆልዑስ ንዓኻ እውን ኣምላኽ ይሓግዝካ ብኣወንታዊ መንገዲ ክትከይድ እምበር ብሓይልኻ ትኸዶ ነገር የለን እንድዩ። ኣብዚ ስደት እዚ ብዙሕ ብድሆታት፣ ብዙሕ ፈተነታት እዩ ዘለና። ስለዚ ብዓብዩ እወ ናይ ኣምላኽ እዩ። ኣምላኽ ቀጺዑ ይሃብካ፣ ዝተዛረብካዮ ክሰምዓካ ተኾይኑ ውሉድካ እውን ኣምላኽ ተሓጊዙልካ፣ ኣምላኽ ተባሪኹልካ እዩ። ኩሉ ኣምላኽ ተባሪኹልካ እዩ። ናትካ ተኾይኑ እቲ ውሉድ ኣምላኽ ክባርኸልካ ኣለዎ። ናትካ ተኾይኑ እቲ ስደት ኣምላኽ ክባርኸልካ ኣለዎ። ኩሉ ነገር ኣብ ትሕቲ ኣምላኽ እዩ ቀዳምነት ማለት እዩ። ኣብ ትሕቲ ኣምላኽ ግን ዓቕምኻ ትገብር ንምባል እዩ። ያ፣ ግን ነናትና ርድኢትን ነናትና ሓሳብን ነናትና ኣመራርሓ ስድራ ቤትን ኣመራርሓ ውሉድን ክሳብ ዝሃለወና ሰብ በቲ ዝመስሎ፣ ደቁ ክዕቢ፣ ደቁ ክመርሕ ናቱ ሓላፍነት እዩ። ደሓር ከዓ በብዝመስለና እዩ። ውሉድና ከመይ ጌርና ነዕብዮም ማለት ናይ ውሉዱ ጽቡቕ ዝደሊ እምበር ናይ ውሉዱ ሕማቕ ዝደሊ ሰብ ክሳብ ዘይሃለዎ ሰብ ንውሉዱ ከዕቢ ከሎ በቃ ጽቡቕ ኢሉ እዩ ዝመርሖ፣ ጽቡቕ ኢሉ እዩ ዝሓስቦ፣ ሕማቕ ኢሉ ዝሓስብ የለን። ሜይቢ ኣብ መወዳእታ፣ ጌጋ ውጽኢትን ኣወንታዊ ውጽኢትን ከምጽእ ከዓ ግዜ እዩ። ሰብ ዓቕሙ እዩ ዝገብር። ኮስኪስካ ከምቲ ትደልዮ ጌርካ ኣዕቢኻ መወዳእታ፣ ክንዲ ሰብ ምስ ኣኸለቶ ሰብ እውን፣ እቲ ውሉድ እውን ገሊኦም ይዕወቱ፣ ገሊኦም ዘይዕወቱ እዮም። እዚ ንቡር እዩ ኩሉ። ኣብ ዓድና ከምኡ እዩ። ወለድና ካብ ትምህርቲ ምልኣኽ ዓዲ ይወዓልን ከም ኩሉ ሰብ ሰዲዶምና እዮም። ኣብ ትምህርቲ ከይድና ግን ኣፍሪድና ዲና ኣየፍረናን ንዓና እዩ ዝምልከት። ንሕና ኢና ንነብሮ ዘለና እቲ ናብራ። ግን ንሶም ግቡኦም ገይሮም እዮም። ንሕና ኸዓ እቲ ግቡእና ንፍጽም፣ ንግቡእና ንገብር ንሓስብን መወዳእታ ኸዓ ናይቶም ዝዓብዩ ውሉድ ከዓ ናቶም ተራ ኸዓ ኣሎ እሞ፣ ስለዚ ደሓን ኣምላኽ የጸብቐልና። ከም ሓሳብ ኣብ ሜዳ ስለ ዘለና ጥራሕ ኢና ንረዳዳእ ዘለና እምበር፣ ኣየናይ እቲ ሓቅስ ባይታ እዩ ዝምልሶ። ኣብርሽ ሓወይ፣ ንዓኻ ኸዓ ውሉድ የብጽሕካ እሞ። ኣሜን። ውላድ ማዕረ ክንደይ እዩ? ብዝተኻእለ መጠን፣ ባይታ ይሓገዘናን፣ ኦፍ ኮርስ፣ ከምኡ ኢለ ክድምድሞ ዝኽእል ኣነ፣ ምክንያቱ ግዜ ሃሲና እዩ። ግዜ ደይኮነ ከዓስ ምዕባለታት ምስቲ ኩነታት ኩሉ ሃሲና እዩ። ብዝያዳ ወድኻ ኣብ ኣፍሪቃ ክነብር ምስ ዓባዩ፣ ምስ ኣሞታቱ፣ ምስ ደቂ ኣብቲ ጎልጎል ክነብር ኣዚኻ እንዲኻ ትምነ። ኮይኑ ግን፣ ከከም ገጹ ኢኻ ትኸዶ። ሕጂ፣ እግዚኣብሔር ኣምላኽ፣ ዝወለድኩም፣ ንስድሮኦምን ንእግዚኣብሔር ኣምላኽ ዘገልግሉ ይግበሮም። እዛ ክብል ጥራይ። ኣሜን። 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 ሓወይ። ሕጂ ዝብላዕ ዘረባ ኣምጺኻ። እወ። እንታይ ደኣ ተኸሰተ? ስቕ ኢሉ ዝብላዕ ኣይተዛረበን ቅድሚኡ ኸ? ኖ፣ ኖ፣ ማለት ምርቓ ኮይና፣ እታ ምርቓ ሲ እዚኣ ሓፍ ኣይትብልን እያ። ንወለዶምን እግዚኣብሔርን ዘገልግሉ ፈሪሖም ዝኾኑ ምስ በል ባህ ትብለካ። ኣይኮነን፣ ቅድሚኡ ኸ ድብላዕ ኣይተዛረበን ዲ ኮይኑ? እወ፣ ዝብላዕ ኣይተዛረበን። ግርም ርኢኻ፣ ሕማቕ ዝሓስብ ልክት ኣቢላቶ ኸዓ። ግም ኣቢልዎ። ደሓን። ሕማቕ ንርእሱ ጽቡቕ ንርእሱ እዩ። ኣብሪሸ ከመይ ይኸደልካ ኣሎ ሰዓታት ዩቱብ፣ ከመይ ይኸደልካ ኣሎ? እግዚኣብሔር ይመስገን። ማለት ሓደ ሓደ ግዜ ሓቢሽ ክፍሎም ሓወይ እዚ ዩቱብ ሪኦ ምሽ እቲ ናይ ሞራል የውድቐካ እዩ። ሓቂ ዘረባ መጀመርያ ፋይል ማይካስ 4000ስ ክወፅእ ኢኻ ትብል ማለት እዩ። ሓቂ ምዝራብ ግን ኣነ ኣምላኽ ይመስገን። ግን ሓደ ሓደ ግዜ ኣነ ነገር ክደሊ ከለኹ እዛ ኮኔክሽን ታዲያ ኮይና ተውፀኒ። ኣንጥር ወሬ ዝገበረትካ ከሰተ ሓወይ፣ ውይ ብስማ። ሕጂ ከዓ እታ ሞባይልካ ካባኻ ትልብም በሊኻ ከፋሊ። እወ፣ እታ ሞባይልካ ካባኻ ትልብም፣ ምኽንያቱ እቲ ኮኔክሽን ካባኻ ይልብም። ዓጽዩካ፣ ሕማቕ መታን ከይትውስኽ ኢሉስ ዓጽዩካ። ክፍሎም ሓወይ፣ ኣብዚኣ ዘለኹም ግን ደምሩና። ክፍሎም ሓወይ፣ እንታይ ገረካ ዘይትድምረኒ? ዋ፣ የደመርኩኻ እንዴ? ከይደመርካኒ? ዋ፣ እዞም ሰብ ኣይደሚረኩም እየ። ኣይደመርኩምና እንዴ መፀ? ዋ። ዋ። ንዓ። ስጋ ለሸቃ፣ ሸቃ ይመት እንተብለካ ኣለኹ። ንዓ ሕጂ ክሪኦ እየ እስኪ። ኣብዚ ኣብዚኣ ካልኣይ ፈሲ ሞባይል ኣሎ፣ ኣቢቴ ኣላ። ኣብርሽ ሓላል ድዩ ዝብል? እወ። ኣብርሽ ሓላል። ሎምስ ይመጽእ ዶ ኾን ኣብዚ ሹቕ ደልየ ነይረ ኢለካ ስኢነካ ኸ። ኣብርሽ ሓላል ናይ ኣዴና ቅድስት ቅዱሳን ድንግል ማርያም ፕሮፋይል ዳ ዘላታ 645 ሳብስክራይብ ኣለካ። እወ። በዚ ብኻልእ ይገብረልካ ኣለኹ። ክንደይ ድዩ በፂሕካ ዘለካ? ክንደይ በፂሕካ ኣለካ ብሸይ? 645። ኣታ ሱስ ቀልጢፉ እዩ ዝኣክል። ኣብ 39 ቪድዮስ ክንድዚ ሳብስክራይበር ኣኪብካ ኣብ 100 ቪድዮ ዘይኣከብናዮም ንሕና። ገርመካ እኮ። ከመይ ይበኒ ነይሩ መሲልካ እታ ደዓፀወኒ ክፍሎም ሓወይ? ብኩረብ እንደ ደኣቱ ነረ፣ ብኩረብ ኮይኑ ግን ብቪድዮ ኣብ ውሽጢ 3 መዓልቲ እዩ 185 ሂብኒ ነይሩ። ሰዓት? እወ፣ ሰሙን ከይኣኸልኩ ከለኹ ግን ቃዕ ኣቢሎምኒ ሸዓ። ሳብስክራይብ 450። እግዚኣብሔር ኣምላኽ ዕድመን ጥዕናን ሃቦም፣ ኩሎም ደሚሮምኒ እዮም። 600 ሳብስክራይብ 600 ከሎ ናተይ ሰዓት 4000 ኣኺሉ። እወ፣ ደሓን። ሓወይ ከዓ እወ። ክፍሎም፣ ኣብቲ ሹቕሞ ንራኸብ፣ ንራኸብ እሞ። ኣጋጣሚ ኣይረኣኽዋን ጸኒሐ። በቲ ሓንቲ ቴሌፎነይሲ ዝሰደልካ ምሸት እዩ ምስ ወጻኹ። ሕራይ ዶ? ሎማዓንቲ ስራሕ እዩ ዘሎ መስለኒ እዮባ። እወ፣ ሓሙስ እዩ ሎማዓንቲ ብጣዕሚ በርቲዕዎ ኣሎ። ሓሙስን ረቡዕን ኣዝዩ በርቲዑ እዩ ስርሑ። ሓሙሽተ? እወ። ካልእ ናራትካ ድያ ኣብርሽ ዩቱብ ከፊትካ ነርካ ዲኻ ብዘይካ እዚኣ? እዚኣ እታ ቀዳመይቲ እኮ ብርሽ ሓላል እያ ነይራ። ድሓር ነዚኣ ኣብ ምስ ዓፀውኒ ከዓኒ ፈቃሪ ብነብሰይ ገረያ። ድሓር ሽዑ ትግርኛ ስለ ዝኾነት ናብ ኣብርሽ ሓላል ቀይረያ። እንተኾይኖም ተዓፅዮምኻ? እዋ፣ ደሓን። ከምዚ የጋጥም እንዲ። ባዕሎም ዓፅዮም እምበር ናይ ሰብ ድባል ኣነ ኣይተጠቐምኩን። ኩሉ ብቪድዮ ደኣቱ ነይረ ናተይ። ኣይሰምዑና እምበር ኣብርሽ ሕማም ኣለዎ። ደሓን። ሎምስ ፈሪሕና እኮ፣ እዚ ኩሉ ቀይነ እንዳበልና ከለናስ፣ በስመ ኣብ፣ ኣነስ ሓስ ሓስ ተስፋ ይቆርፀኒ እኮ። ኩሉ ንፅቡቅካ እዩ። ማለስ ሓደ ሓደ ግዜ ክሪኦ ከለኻ፣ ኣነ ከዓስ ቀልጢፋ ከማን እኮ። እንታ እዋና፣ ሰሙን ከይኣ ከለኹ 400 ገለን ሰዓታት ትሕሰብዮ። ቃዕ ኣቢሎማ ሽዑ። ኣዊኻ ከዓ። ግን ዋላ ንዓይ እኮ ብጣዕሚ ፈታታኒ እዩ፣ ከም ዝበልካዮ ኣብርሽ ሓወይ፣ ንዓይሲ መጀመርታ 300 ገለን ከለኹስ ትሕቲ ዕድመ ኢኹ፣ ዋላ ንዓይ እኮ ኮለል ኣቢሎምኒ እዮም። ምስ ከፈትኩዎስ ትሕቲ ዕድመ ንዓይ እኮ ኮለል ኣይኮነን ከይከረም መሲልኪ። ሂበዮም ናምበርሲ 24 ሰዓት ተጸበ ኢሎምኒ። ተጸብየ። ካልኣይ ግዜ ተጸብየ፣ ኣብዮምኒ። ወስኸሉ ጥራይ ይብለካ። 400 ገለን ከለኹ ዳ እንታይ ክውስኸሉ? ንዓይ ዳ ልሳን ይዕሪ ኢለ ከማን ልሳን ሓጊዝኒ። ተባል ሓወይ ልሳን ከማን ሓጊዝኒ እምበር ብጣዕሚ በቃ ክንደይ ኮለል ኣቢላትኒ። ኣውስዋይስ ስካን ጌርካ ሃበና ኢላትኒ። ኣውስዋይስ ስካን ብክልቲኡ ዋ፣ እሱስ ኣይበኩምን እየን ኢለዮም። እቲ ወዲ ኣይበካን እየን ኢለዮ። እንታይ እዚ? ኣነ ጠላዕ ሰብኣይ ኩሉ ሰብ ዝፈልጠኒ ደኣ እንታይ? ኣነ ዳ ስካን ገረ ኣብዚ ናይ ዩቱብ ሽዑ ኣውቶማቲክስ ዋላ ላይፍ ዓፅዮምኒ ነበሩ። ቆልዓ መፅያትኒ ብገፃ እንዳተጠቀምኩ ከለኹ ማለት እዩ። ሽዑስ ምሻለካ 3 ወርሒ ገለ ምሽ ቆፅዕካ እንዳ ዩቱብ ናይ ላይፍ እንድሕር ዝኾነ ኣጋጢምካ ኣብ 2 ሰሙን ከፊቶም ባዕሎም ፈቲሖም ከዓ ሽዑ መሊሶም። እንታ ከመይ እዮም እንታ እዚኣቶም ገለ ኢለ ገሪሙኒ ከማን። የኽብረልና፣ የኽብረልና ቲቲኖ። ኣብቲ ባባየ ክፍለ፣ ባባየ ከፋሊ ኣብርህሽ ክቡራተይ ትብል ኣላ። የኽብረልና። ቲቲ ማዕረይ። ስለዚ ደሓኒ ማለት ሓደ ሓደ ግዜ ክሪኦ ከለኹ ሲ ዋ ኣታ ማዕስና ክንበፅሖ 4000 ኢኻ ትብል። እዎ፣ ክንደይ በፂሕካ ኣለኻ ሕጂ ሰዓት? ከይደ 300ን ገለን በፂሐ ኣለኹ። ቀሪብካ ኣጆኻ። ኣይ ተስፋ ዳስታይ ካብ ሓትነይ ዝወረስክዋ ህልኽ ኣላትኒ። ተስፋ ኣይቆርጥን። ኣነ ኸዓ ቀሪበ፣ 3000 ቀሪበ ሕጂ ዳ። ኣው በለ ከምኡ ትበልኒ እኳ ሞራለይ ጣዕ ከይብል ኣብ 300 እየ ዘለኹ። ኣጆኻ 2600 ደረጃ በፂሐ ኣለኹ ኣነ ከማን። ኣጆኹ በለ እስኪ ደሓን። እቲ ክስታይ ከዓ እንዳወሰደ እታ ወዲ እንታይ ክረኽቡ እዮም ዝወስድዎ? ሽግር ኣርእዩ ጠልመካ ጉድ ርኢና እንቱም ሰባት ዋይ ዝገብረና ዘሎ። 700 በፂሐ ትብልስ ቃዕ ኣቢልዎ ይሓድር። እወ ሳብስክራይብ ዶ? ዋ ታሻ ኣነስ ካብ ኩሉ ከዓ እዚኣ ለመና ብጣዕሚ እየ ዝፀልኣ፣ ይስከፍ እየ። ደምሩንባ ደምሩንባ ካብዚኣ ትኸፍእ የላን። እታ ሰዓታት ሲ በታ ዝሰራሕኻያ ከማን ትፅበ። ቴሌግራም ኣለካ ዶ? እዋ እወለኒ መስለኒ። ቴሌግራም እወ እስኪ እታ ቴሌግራም ድያ እንተ እወለኒ። ግዜ ኣለካ ዶ ብቴሌግራም ክትሳተፍ? ቴሌግራም ግሩፕ ኣለና ኣነ ኣብኡ ከእትወካ። ናይ ቴሌግራም ዋይ ወሪድኒ በይ ግዜ ከልወኒ እኪ ግዜ ከልወኒ። ከማላ ሰምዓካ። ንወድሓን ፈልጠኒ ኣነ እዚ ማስ ሜድያ እኮ ንመጀመርያ ግዜ መፅአ እኮ ኣይፈልጦን እየ። ወላ ኣነ ብድፍረት እየ እምበር ኣብርሽ ሓወይ ኣነ እውን ብዙሕ ኣፍልጦ የብለይ ክእለት የብለይ ብጣዕሚ እየ በቃ ብቀጥቀጥ እናበልካ እዚ ምሻለካ ትፈርሕ ኢኻ ብዙሕ ነገር ስለ ትርእሲ ፍርሕ ይብል ሓቂ ዘረባ ሓጢኣት ግን ኣብዚ እዚ ግን ጥዑም እዩ እዚ ናይ ዩቱብ ጥዑም እዩ ከም ዝበልኩሞ ኣብዚ ክትጥቀም እዚ ሰብ ብዕላማ ስለ ዝኣትዎ ጥዑም እዩ ኣብ ካልእ ከማን ሰብ ይውዕል ኣሎ። እወ ሕጂ ሓንቲ ሓፍተይ እኮ ኮለል ኮለል ካሊኣ ነይራ ቀደም ስኢለ መኹለሊት ስማ ዲ ትፈልጥ እያ ገረያ ነይረ። ግን ኮሊለ ኮሊለ ደሓር ሽዑ ምስ ቀየርኩ ኣብ ሬሽ ሓላል ገረያ ኩሉ ሰብ ፈሊጥኒ። ኣብ 2 መዓልቲ ሲ ክንደይ ኣብፂሖምኒ መሲልኪ? 250 ኣብፂሖምኒ ነይሮም። ድሕሪኡ ወሲድዎ ደሓር 400 ኣብፂሖምኒ ወሲድዎ። ኣር ሓንቲ ጋል ሓትነይ ባ ኮይቱ ጉይ ሱቕ ኢሉ ወስደ ትብለኒ ባ ተኽረክብ ሕማቕ ኣላቶ እዚኣ ኢለ ለሚደየ ሕጂ ደኣ ለሚደየ ደሓን ሕጂ ግን ኣምላኽ ይመስገን ተወሰደ ካብ 7 ካብ 10 ይሓልፍኒ ሕጂ። ወላ የሕዋተይ ኣለዋ ሕጂ ምስአን ወላ ምስ ኣንቲ ዝኩሉ እሬ ሓዲረስ ወሲድዎ ይብለና ደሓነይ ኣጆኺ ቀሪብኪ ነታ ሽሕ ንክስመልኣ ማለት እዩ። ሽዑ ተመሊኻ ኢኻ እውን ሰዓትካ ጥራይ እኮ በል ሓንቲ ኣነ እዛ ምልማን እያ በቃ ጸላኢና ለምን ዋ። ሽሕ ምስ መላእኹ ሽሕን 150 ዳርጋ በፂሐ ኣለኹ ኣነ ቀሪበ 146 በፂሐ ኣለኹ ብዩቱብ ስቱዲዮ ርእየዮ ባዕሉ እዩ ሕጂ ዝውስኽ ዘሎ። ላይፍ ክኣቱ ከለኹ ሰለስተ ኣርባዕተ ደሚሮምኒ ይሓድሩ። ላይፍ ክገብር ከለኹ ሰለስተ ኣርባዕተ። ግን ደሓን እዩ እንታይ ደኣ ከምኡ እናበልካ ጎሰስ ምባል እዩ ክሳብቲ ኣሕዋትና ንመስል። ከፋላ ሓወይ ከ እንታይ በፂሑ ኣሎ? ከመይ ይኸደልካ ኣሎ? ኦ ምስ ከፋሊ ትወዳደሪ ዋ እዛ እንዳ ምስ ኣብርሃለኺ ዓቕምኺ ዋ ዘይከውን። ንዓና 3 ሳንቲም 4 ሳንቲም ይብል ኣሎ ናትና ኸዓ ከም ቀደም እዩ። እንታይ ሳንቲም እንታይ ደኣ እታ ሮማ ደኣ 5 ቅርሺ ትብል ነበረት። ኣኹም ሳንቲም ትቕይርዋ ደኣ እንተኸፋለ ሓወይ። ክስታይ ድዩ ዝሰምዑ ይህልዎ ኾኑ ናይ በዓል ሮማ ሕጂ ሃጠው ቀጠው እንድሕር መሊእካዮ ኩሉ ሰብ እንድዩ ዝሰምዖ። ሕጂ ነትስኻ 100፣ 50፣ 70፣ 80 ዝርእይዎ እንድሕር ኮይኖም ካብ ሰናቲም ኣይሓልፍን እዩ። ትፅዕኖ ቪድዮታት ኣዝዩ ወሳኒ እዩ። ናይ ንኩሉ ሰብ ዘሳትፍ እንድሕር ኮይኑ ብዙሕ ሰብ ዝርእይዎ እንተኮይኖም ናብ ኣሽሓት ገፁ ዝረአ እንተኮይኑ ያ እዚ 80 70 ኢሎም ዝረኣይዎ ቪድዮ ግን 5 ቅርሺ 6 ቅርሺ ከምፀልካ ኣይፅበን ኢኻ። ደሓን ገንዘብን ሓጢኣን ተዋህላላይ ማለት ተዋህላሊ። እወ ተዋህላላይ እዩ። ከምኡ ኢልና እኮ ተስፋ ዘይምቑራፅ ጥራሕ ሰለይ እንዳበልካ ተለይ እንዳበልካ እንድሕር ጸኒሕካ ሓደ መዓልቲ ዓወት ኣሎ። ኣንተ ተጽላእካ ክፍሎም ሓወይ ለመና እዚኣ ደምሩኒ እዚኣ ብጣዕሚ እያ ተሰክፈካ። ያ ገዲፈ ተቐደም መጀመርያ ከምኡ ንብል ነርና፣ ድሓር ግን ገዲፈ ኣየኽብረካ። ኣነ ኣምሓርኛ ደድኽእል ነይረ። ትማል ተትርእየኒ ኣምሓርኛ ክሰባብራ ከለኹ ቆራጢመያ ብእግራን ብኢዳን ብርእሳን ደፋፊኤ እየ። ኣይስምዑኒ። በሎ ኸራት እሞ ኸራቲምካ እንዳኣሉ ኩሉ። ዋ ሽዑ ሓንቲ ዋይ ዋላ እቲ ኣምሓርኛ ካስ ዋላ ይትኽኣሎሲ ኢላ ፅሒፋትለይ ተርጉምለይ ነይሮምሲ በቃ ፅቡቅ ኢኻ ትገብር እኳ ደስ ኢልካ ጥራይ ሰባብሮ ገለ ኢልሃኒ። ዋ ኣንተ ናይ ወሪድ ንብርሃለ ኣነ ኣብ ኤርትራ ብቸካ ዘጠይ ካልእ ትፈልጣ ብለይ ንሳ ከማን ሳላ ሳልሳይ ወራር የፈሊጠ እያ እዛ ተወሪድኒ። ኦኬ ጠቕላላ በቃ ሴት ነው ዋላ ወዲ ነው እንዳበልካ ካ ትኸይድ ጉዳይ ኣይኮነን። ጥራይ በሊ ሰባብራ ኣለኹ ትሰበር ግደፍ እያ ጉዳይ ኣይኮነን። ቀልመኪ እሺ። እወ እወ ድምርምር ኣቡሉን ኣብ ታሕትን ኣብ ላዕልን ዘለኹም ደቂ ዓበይቲ ቪድዮ ካርእ ኣቡሉልና ኢኹም እግረ መገድኹም ሸፈፍ በልዎ። እሺ ክቕልመኪ ነዘን ሓተይ ዘይረኣኽዎ ጸኒሐ በቲ ሓንቲ ለፈለይ ክቕልመኪ። በዓል መን እስኪ ድምርምር ኣብሎ በልየን እስኪ። ቀለም ክድምር ዋ ዋ ዋ ኣቲ ዘቢብ ዘቢባ። ኣታ ናበይ ከይዳ በዓልቲ ዋና? ዋ እሞ ሎምስ ከኣ ነታ ሰበይተይ ቀለም ደየብልኪ? ዋይ ሎሚ እየ ፈሊጠየን በይቲ ሰበይትኩም ምዃና ንኽበር ንበር እብል ኣለኹ። ዋ ሎምስ ከኣ ነታ ሰበይተይ ኣብ ተገቲረ ከለኹ ዋይ ዋይ ቀልምያ በሊ ቀልምያ ጥራይ ሕጂ ሰሚዐልኩ ረኽራሓን ቀልምያ ጥራይ ዋይ ክብረተይ መዓረይ ዋይ ክብረተይ ኣብ ቀለም በፂሕኺ። ለማዓንቲ እያ መፅያ ግን ኣብዚ ገዛይ ሪአ ኣይፈልጥን እየ። እወ ደሓን ኣብቲ ወሰብ ኣብቲ ተኣትያ ግማ ኣብ ገዛ ክዋለከ ሎም እንዲ ሂቦም ክዕድል። ኣብቲ ገዛ ግን ሪአያ ነረ ብቀዳማይ ለቀነ መፅያ ምሽ ነረ። እወ። ሪአያ ነረ። ስራ ገዛ እንዲ ገዛ እንዳ ሰብኣያ እንዲ ግድን እንዲ። እወ ሓስንካ ፈሊጠዋ ኣንቲ በያ ቀልምዎ ዝበለት ንኻ ተራሄል። ዋይ ንዓ ምህረም እያ። ተረ። ሽዑ ምስ ሃረምክያ ኣብኡ ክመፀኪ እዩ። እዋ ብናት እንደ ብእንታይ ክፍሎማ ሓግዛ ክፍሎም። ዋይ ፀዲፉ። ወይ ሸቃ መን ኢላ ደላ ዳታ ሓደ ኸዳ። ኣንተ ኸያን ጥረ መሊሰ እስኪ ኣብዚ ሲ ኣሪኣት ነረ ካናል ኣይኮነ ረኺበያ ረኺበያ ሰፍቱር ማለት እንዴ ታታሕተወይቲ ክትገብር እያ በለትና ሓቂ ታታሕተወይቲ እናትግበር። እዎ ታታሕተወይቲ ታታሕተወይቲ እዎ። ቀሊመያ ኣለኹ ንመን ይቐሊመ ፅና። ትስሕቕ ኣላ ክብረተይ። ዋይ ፋራ ፋራታት ኢና ኣነን ሰብኣይ ክንበል ትሕሽኪ። መን ኢልኪ? መን ፋራ ኢልዎ? ሰብኣያ ፋራ ኣይኮነን ፈልጣ ምዕቡል ምዃኑ። እንታይ ጥዑይ ጌርካ ዘይትሕብረኒ ደኣ እስኪ ፀሓፋ ሕጂ ቀሊመክን ኣለኹ። ኣብየ ወለላይ። ዋ እንታይ ሰብኣያ ክፀርፍላ ኣለላ እኮ ርዳእክለ ድዩ? ግደፍ ኣብ ላዕሊ ኮይኑ እንዳተዘናግዓኪ ሲ። ዋ ፋራ ማለት ምን ሓደ ወለ ፀገም ኣለዎ ዘይንፈልጥ ማለት እየ እንዳኣለ ሓደሽቲ ናይ ኣተ ፈሊጦምስ እንታይ ገርናሎም? ናይ በዓል ከሰተ በዓል ጎነይ እንዲ ተቐሊማ ኣላ ቲቲ። እወ ካልእ ከዓ ዘይተቐለምኩም ካይትህልው ኣብዚ ገዛ። ፀሓፉ እሞ ክብረተይ ፀሓፊ። ቀሊመያ እየ ንዓ ዋ ተኾንካ እወ ፀሓፉ እሞ ደሓን እወ ተቐሊማ ኣላ። ይቕረታ ግበራለይ ከዓ እዘን ኣሕዋተይ መዓረይ ምክንያቱ እወ ተቐሊምና ብላ ከለዋ እወ ተቐሊምና ብላ ከለዋ። ሓዳሽ ከዓ ስለ ዝኾንኩ ኣብዚ ዩቱብ ማለት እዩ በዓል ራኬ ከማርያ በዓል እዮብ ኣማሪኦምኒ ቀልምኒ ኢሉንስ እንታይ ዝብል ዘሎ እዮብ ኢለስ ሽዑ ራሄል ኣንቢባቶስ ቀልም እየባ ትብለኒ ዋ እንታይ ክቕልም ኣብርሽ ከምታ ንዓኻ መስቃል ዝኣበየትካ ማለት እዩ ካብ ደሓር ተረእኹስ ከምዚ ግበር ኢላ ሽዑ ሓቢራት በዛ ቴሌፎነይ ሽዑ ካልኣይቲ ቀሊመዮም ማለት እዩ። እወ ኣታ ሰዓት 9 ኮይኑ ወዳኢተ ታንታ ታዋን እዩ እዚ ግዜ ዝኸይድ ዘሎ እቶም ሰባት ሽው ሽው ከዓ ብልዎ ተካሊት ትብልዎ ዓንሰባ። ዋ። ተካሊት ገርመካ እዩ። ጽቡቕ ኣምሲኹም ኢና ከማን። 9 2 ሰዓት ጽቡቕ መዲና። ኣነ ከዓ ዋይ፣ ኣነ ከማን ገርመኪ ሱቕ ስለ ዝነበርኩ እየ ከማን ኣነ ሕጂ ክኸፍት እየ። ደቂ ዓበይቲ ክኸፍት እንድየ ምፁኒ ኢኹም እስኪ ይሓስብ ኣለኹ ክኸፍት እሞ ምፁኒ። ስራሕ በሊ ተዛረቢ፣ ተዛረቢ ሕጂ ዘቢብ። ኣይዛረብን። ክበር ዝሓፍተይ መዓረይ። ሰብኣይን ሰበይትን ኣብ ላዕልን ታሕትን እዮም ዘለዉ። ሎም ደኣ ክትሓኹርኒ ንዓየ። ዋታ እዮብ ኣለኹም ዶ? ኣቢ፣ ኣቢ፣ ኣቢ ሰይቲ ሓወይ። ኣየ በል ተዋረድኩን በይነይ። ኣቢ ሓወይ፣ ንዓይ ዕርፍ 2 ሰዓት መሊእና ኢና። በቃ በል ክብረልና እስኪ፣ ኣነ ከማን ክኸፍት እየ፣ ዝጥዕመኩም ምፁን እሞ ክኸፍት ሓስብ ኣለኹ። ኣባራ መፂኹም ኣባራታትዑና ደቂ ዓበይቲ። እሺ፣ እሺ፣ ብርሽ ሓወይ። እሺ፣ የኽብረልና እስኪ ጋር ዓበይቲ። እሺ፣ ሰላም ለይቲ ይግበረልና። ሰናይ ምሸት እስኪ በሊ።